ሰላም ፍቱዋት ተኸታተልተይ፣ ኣብ ናይ ሎማዓንቲ ቪድዮታትና ንሪኦ ንኸውን። ወረታት ዕርቂ ሓሶት እዮም ተባሂሉ። 24 ፓትሮልን ካልኦት ተወሰኽቲ መኻይንን ምሉእ ብምሉእ ክቃጸላ እንከለዋ። ስርዓት ብልጽግና መቐለ ብኸቢድ ደብዲቡ ኣሎ። ኣብ ኢትዮጵያ ስልጣን ሒዙ ዝርከብ ዘሎ ስርዓት ብልጽግና ንምእላይ ዝዓለመ ስምረት ቆይሙ ከም ዘሎ ተገሊጹ። ንኣብይ ናይ መጨረሻ ምጥፋእን ምጥፋእን። ፌደራል መንግስቲ ንህዝቢ ትግራይ ይቅርታ ክብል ተሓቲቱ። መዕርፎ ነፈርቲ ኣስመራ ብሰንኪ ዝወሰኸ በረራታት ኣብ ጽቡቕ ኩነታት ከም ዝርከብ ተገሊጹ። መረብ ዘላምበስ ኣስመራ መቐለይ ክመላለስ። ጽምዶ፣ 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 ጽምዶ። ናብዚ ኩሉ ነገር ኣተና እምበይ፣ እ? እንታይ ንፈላሊ ደሊና እዩ? ክልተ ኣሕዋት ህዝቢ እኮ ኢና። መፍለዩ ዘይብሉ። ጽምዶ ኮይታ ጽምዶ ቀደም፣ እንታይ ደኣ ኮንካ ከም ሓድሽ ትግረም? እንተ ተባኣስና ንዕረቕ፣ ጽቡቕ ተስራሕና ኸኣ ንምረቕ። ነቲ ዘስገረና ተሪር ጸገም፣ ክልተ ኾንካስ ከም ሓደ ቅልጽም። ሰላምታ እዚ ናይ በይነይ ከይመስለካትኩም፣ ናይ ብርክት፣ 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 ብርክት ዝበለ ሰብ ሰላምታ እዩ። ንዚ ገዛ እዚ ሓደሽቲ እንድሕር ሃለኹም ሳብስክራይብ ምግባር ከይትዝንግዑ እናበልኹም ናብዞም ናይ ሎማዓንቲ ቪድዮታትና ንእተይ። ሰናይ ጻንሒት። ሰላም፣ ሰላም ከዓኒ የውርደልና። ሰላም። እወነ፣ ዓለም ብዓለሙ ሰላም የውርደልና። ዓለም። ሃገርና ሰላም እንተኾይና ዓለም ብዓለሙ ንሕና እውን ንቐስን። ንሕና ንቐስን፣ መንእሰይ ይቐስን፣ ኣዴታት ንቐስን፣ ኣቦታት ይቐስኑ። እግዚኣብሔር ኣምላኽ ብዓለም ብዓለሙ ምሕረት ኣውርደልና። ኣሜን፣ ኣሜን። እዮም ከማን እየ ድብሎ። ኢትዮጵያ ካብ ትኸውን 139 ዓመት እያ ገይራ። እዛ ሃገረ ኢትዮጵያ ትብል ዘላ ናይ ሓሶት ኢትዮጵያ 139። እቶም ኤርትራውያን ግን ልዕሊ 200 ዓመት እዮም ተቐሚጦም ኣብኡ። ስለዚ ካብ ኦሮሞ ንላዕሊ፣ ካብ ኣምሓራ ንላዕሊ፣ ካብ ትግራይ ንላዕሊ እቶም ኤርትራውያን ዓዶም ነይሩ፣ ርስቶም ነይሩ። መገዲ ኣየር ኢትዮጵያ ኣቑሞም፣ ሓይሊ ኣየር ኢትዮጵያ ኣቑሞም፣ ዘመናዊ ከተማ ኣቑሞም፣ ዘመናዊ ቴክኖሎጂ ተኣታትዮም። እዚ ኩሉ ግን ኣብ መጨረሻ ኣብ ውርደቶም ይመጽእ። እመኑ ክሓዱ ነግረኩም ኣለኹ። እመኑ ኣብ ሓዱ። ትግሬ፣ ትግሬ፣ ትግሬና ትግር መለየት አይቻልም እዮም ዝብሉ። አህያ ከአህያ ጋር ቢራገጥ ጥርስ አይወልቅም፣ እዚኣ ዘረብኦም እያ። ኢትዮጵያውያን እየ፣ ኣምሓሩ ይኾንኩ ንብለኩም ዘለኹ። ኮኑ እውን ይኽእሉ። ትግሬና ትግሬ ቢራገጡ ጥርስ ኣይወልቅ እዮም ዝብሉ። ኣብ ትግራይ ዘሎ ትግራዋይን ኣብ ኤርትራ ዘሎ ትግርኛን ኣይፈልይዎን እዮም፣ ኣይፈልይዎን እዮም፣ ኣይፈልይዎን እዮም። ክወቕጥዎ ተኾይኖም ኣብ ሓንቲ መጉድእ እውን እዮም ዘእትውዎ ንኹሉ። ምን ትግሬ ትግሬ ነው ባካችሁ ዝም በል እዮም ዝብሉ። ቴክ ኬር ነግረኩም ኣለኹ። እታ መጨረሻ ናይ 0 ሰዓት ምስ ኣኸለት ሴፎም ክምዝልኩም እዮም። ተጠንቀቑ፣ ነብስኹም ኣድሕኑ። ትወፁ ውፁ፣ እቶም ኣብኡ ሎቕመፅመፅ ኣይትበሉ። ሎቕመፅመፅ ኣይትበሉ። ኣብዚ ሓዋላ ገንዘብ ለሚድኩም ኣብኡ ድብልኹም ድፀሓፍ ከተንብብዎ ደብቲ ኣዲስ ኣበባ። ብሰንኪ ኤርትራውያን ገዛ ክራይ ከቢሩ፣ ብሰንኪ ኤርትራውያን መግቢ ከቢሩ፣ ብሰንኪ ኤርትራውያን ተዋሪድና። እታ መጠንቀቕቲ ንኤርትራውያን ነግረኩም ኣለኹ። ደሓር ኣብ መጨረሻ ኣነ ኣይስሕቀኩምን እየ፣ ግን ኢለኩም ነይረ ክብለኩም እየ። ኢለኩም ነይረ፣ ዛሕዛሕ ምስ መጸ ኢለኩም ነይረ ክብለኩም እየ። በቃ ኢትዮጵያ ይብለኩም ኣለኹ፣ ተለጋጊባ እያ ደላ። ተፈራሪሖም እዮም ደለዉ። ንፋኖ፣ ንሃገራዊ ጥምረት መድሕን ናይ ኢትዮጵያ ምዃኖም ኣሚኖምሎም እዮም ብደገ። ኣብይ ንኢትዮጵያ ከም ዘየድሕና ኣረጋጊጾም እዮም። ረዳእኩም ኣሎ? ኣረጋጊጾም እዮም። ኣሜሪካ ኣረጋጊጻ፣ እንግሊዝ ኣረጋጊጻ። ኣብይ እቲ ሓደ ክእለት ዘይብሉ ዘይኮነስ መታለሊ መራሒ ምዃኑ ክሳብ ሕጂ ምስ ዝኾነ ይኹን ናይ ወጻኢ ሃገር ዲፕሎማት እየ ዝብሎ፣ ዋላ ምስ IMF ናይ ኢትዮጵያ ፋይናንስ ሚኒስተር፣ ናይ ኢትዮጵያ ናይ ባንክ ገዢ እንተደይኮይኑ፣ ኣብይ ምስ ዝኾነ ይኹን ናይ ዓለም መራሕቲ፣ ናይ ኣሜሪካ መራሕቲ ኮፍ ኢሉ ተዛሪቡ ይፈልጥ እዩ። ካብኣቶም እዩ ዝሃድም። ስለዚ ንኢትዮጵያ ዘይበቅዕ ናይ ሊደርሺፕ ኳሊፊኬሽን ዘይብሉ፣ እዛ ሃገር እዚኣ ሒዝዋ ገደል ኣትሎ፣ በጃኻትኩም ንስኻትኩም ትሕሹ ካብኡ እዮም ተባሂሉ። ካብኡ ንስኻትኩም ትሕሹ። እምበር ኣብዚ ሰዓት እዚ 130 ሚልዮን ኣለና ዝብላ ህዝቢ ዝምክሓላ ዓዲ፣ ዓዲ ዓባይ ሃገርሲ ኣዲስ ኣበባ ናይ መን እያ ኢልካ ትማጎት ዲኻ ወደይ? ከምኡ ዶ ግበር እዩ? ሓደ መርሓስ ከምኡ ገብር? ኦሮሞ ክቐትልኹም እዮም ኢሉ ነምሓራ ከይዱ ሰብ ዓዲ ኣምሓራ ዝዛረቦም? ቅድሚ ሕጂ፣ ቅድሚ ሚእትን ገለን ዓመት ተጋሩ ዝገበርኹም ኣይትረስዕዎ በሃል ድዩ? ንኦሮሞ ከይዱ ኸዓ ኣምሓራ መጽኹም ኣለዉ፣ ምስ ሰሜን መጽኹም ኣለዉ፣ ሰሴፍኩም ሕዙ። እዚ ብኦሮምኛ ተዛረቦ ዘረባ እዩ። ኣብይ ሓላፍነት ደይስምዖ ሰብ ኣብታ ስልጣን ንክልተ ንሰለስተ እንዳዋቅዐ ንዕኦም እንዳመሓደረ ስልጣን ክነብር ከም ዝደሊ ዓለም ፈሊጣቶ። ዓለም ዝእለየሉ መካኒዝም ኣገባብ እያ ትደሊ ዘላ። ዓለም ከመይ ገይሩ እለ ኮንሲኮንስስ እቲ ሓደጋ ክውሕድ እያ ደልያቶ ዓለም እምበር ኣብይ ንኢትዮጵያ ከም ደየሳግራ ፈሊጦም ኣሎ። ኣብይ ብፕሮፓጋንዳ ብናይ ዩቱብ ሰራዊት ገይሩ በቃ ፍሉይ መራሒ ፈጣሪ ገባሪ ስኢልካ ሶቲ ኣብ ወላ ሓንቲ ነገር የብሉን። ኢብላ ተራ ብጣዕሚ ዓቢ ተራ እዩ። ነዚ እቶም ኣብ ውሽጢ ኣዲስ ኣበባ ዘለኹም ይረዳእኹም። ወረታት ዕርቂ ሓሶት እዮም ተባሂሉ። ቤት ጽሕፈት ጉዳያት ኮሙኒኬሽን ትግራይ እቲ ሕዚ ሕዚ ዝካየድ ዘሎ ቃልሲ ንምውጋድ ሓደ ስርዓት ዘይኮነስ ህልውና ህዝቢ ትግራይ ንምርግጋፅ ዝዓለመ ምዃኑ ገሊፆም። እቲ ቤት ጽሕፈት ድሕሪ ውዕሊ ፕሪቶርያ እውን ጸገማትን ጥቕዓታትን ከም ዝቕጽሉ ብምጥቃስ፣ ሰራዊት ትግራይ ብሓይሊ ሰብን ሎጂስቲክን እናጠንከረ ከም ዘሎ እውን ኣፍሊጡ። ብተወሳኺ ድርድር ዕርቂ ይካየድ ኣሎ፣ ልኡኻት ትግራይ ናብ ኬንያ ከይዶም ዝብሉ ወረታት ካብ ሓቂ ዝረሓቑ እዮም ኢሉ። እዞም ወረታት ድማ ነቲ ዝካየድ ዘሎ መኸተ ንምዝሕ ዝተዘርግሑ እዮም ብምባል ህዝቢ ትግራይ ብጥንቃቐ ክከታተሎም ጸዊዑ። ነዚ ዝበሉ ሓላፊ ቢሮ ጉዳያት ኮሙኒኬሽን ትግራይ ዶክተር ኣብርሃም ሓጎስ እዮም። ዶክተር ኣብርሃም ሓጎስ ኣብ እዋናዊ ጉዳያት ኣድሂቦም ኣብ ዝሃብዎ መግለጺ፣ ሕዚ እውን መሰረታዊ ሕቶታትና እንተተመሊሶም ንድርድር በርና ክፉት እዩ ኢሎም። መንግስቲ ይኹን ህዝቢ ትግራይ ካብ ታሪኾም እውን እናካየድዎም ካብ ዝመፁ ቃልስታት ክንወስድ ከለና፣ ንሰላማዊ ድርድር፣ ንሰላማዊ ዝርርብ፣ ንሰላማዊ ፍታሕ በሮም ዝዓፀወሉ ዝኾነ ይኹን ዓይነት ግዜ የለን ኢልና ክንወስድ ንኽእል ኢና ማለት እዩ። ኣብዚ ሕዚ እዋን እውን እቲ ጀኖሳይደር ስርዓት ብልፅግና ንሰላም ዘለዎ ቅሩብነት ኩላትና እንሪኦ ዘለና ምዃኑ ግልፂ እዩ ማለት እዩ። ኣብ ሰላማዊ ኩነታት ቁሪ ቁሪ ዝብሎ፣ ሰላማዊ ኩነታት እውን ዘይደሊ፣ ብዘይካ ኹናት፣ ብዘይካ ዕግርግር፣ ህውከት፣ ብዘይካ ጨፍጫፍ ህዝቢ ክነብር ዘይኽእል ስርዓት ከም ዝኾነ ብግልፂ ምቕማጥ ይከኣል እዩ ማለት እዩ። ዋላ ኮይኑ እውን ግን ናይ ሰላም ዕድል ኩሉ ግዜ ዕፁው ክግበር ስለ ዘይኽእል፣ ውስንቲ ፐርሰንት እውን እንድሕር ሃልያታ ብሰላማዊ መንገዲ ረብሓታት ህዝቢ ትግራይ፣ መሰላት ህዝቢ ትግራይ ዝረጋገፅሉ ኩነታት እንድሕር ደኣ ዝፍጠር ኮይኑ፣ ውሕስንኡ እውን ብዝተሓለወ መንገዲ ክረጋገፅ ዝኽእለሉ ዕድል እንድሕር ኮይኑ፣ ሕዚ እውን መንግስትን ህዝብን ትግራይ በሮም ንሰላም ክፍቲ ምዃኑ ምርግጋፅ ይከኣል እዩ ማለት እዩ። ስለዚ ሉዓላውነትና እንድሕር ተኸቢሩ፣ መሬትና ውሑስ እንድሕር ኮይኑ፣ ዝተመዛበለን ዝተሰደደን ህዝብና ናብ መረበቱ ክምለስ፣ ውሕስንኡ ሓልዩ እውን ናብርኡ ክቕፅል፣ ኣብ ትሕቲ ወረርቲ ዘሎ ህዝብና እውን ሓራ ክወፅእ፣ ወረርቲ ዝበሃሉ ኩሎም ካብ መሬት ትግራይ ተፀራሪጎም ክወፁ፣ ካብዚ ሓሊፉ ድሕሪ ኹናት ብዘየገባብ ዝሰፈሩ ኣካላት እንተሃልዮም እውን ናብ ቅድሚ ኹናት ዝነበረሉ ቦታ ክምለሱን ክወፁን እንድሕር ደኣ ተገይሩ፣ ህዝቢ ትግራይ ኲናት ዝብህገሉ ዝኾነ ይኹን ዓይነት ምኽንያት ክህለ ኣይኽእልን ማለት እዩ። ወሲኾም ድማ ሓላፊ ቢሮ ጉዳያት ኮሙኒኬሽን ትግራይ ዶክተር ኣብርሃም ሓጎስ፣ በዓል ኣሸንዳ ንምድብዛዝ ዝሰርሑ ኣካላት ካብ ተግባሮም ተዘይተቖጢቦም ተሓተትቲ ክንገብር ኢና ኢሉ። ኣብ ልዕሊ ህዝቢ ትግራይ ኣብ ዘካየዶ ጀኖሳይዳዊ ኲናት ኩሎም ሓድግታት ናይ ትግራይ፣ ታሪኻዊ ሓድግታትስ ንበሎም፣ ባህላዊ፣ ሃይማኖታዊ፣ ህዝባዊ ሓድግታት እንብሎም ብምልኦም፣ ባህልታትና እውን ሓዊሱ ንምድምሳስን ንምጥፋእን ሰፊሕ ምንቅስቓስ ገይሩ እዩ። እቶም ተዘሚቶም ክውሰዱ ዝኽእሉ ነገራት እውን ተዘሚቶም ክኸዱ ዝኸኣልሉ ኩነታት ከም ዘሎ ኩላትና እንዝክሮን እንፈልጦን እዩ። ምስዚ ተኣሳሲሩ ኣብዚ ዓመት እዚ እነብዕሎ ዘለና በዓል ኣሸንዳ ብዝደመቐ መንገዲ ንኸይበዓል ብዋናነት እቲ ጀኖሳይደር ስርዓት ዝምውሎም ኣካላት፣ ዘዋፍሮም እውን ኣካላት ናይ ትግራይ ኣሸንዳ ክድብዝዝ፣ ክዝሕል፣ መዓርጉን ድምቀቱን ሓልዩ ከይበዓል ንምግባር ሰፊሕ ፕሮፓጋንዳ እናተነዝሐ ጸኒሑ እዩ። ካብዚ ሓሊፉ ብማሕበራዊ ሚድያስ ብካልኦት መራኸብትታትስ ኣብ ትግራይ ዘይተለመዱ ነቲ በዓል እውን ክድይኑ ዝኽእሉ ስራሕቲ ንክስርሑ ዝተፈላለዩ ምልዕዓላት እናተገበሩ መፂኦም እዮም ማለት እዩ። ምስዚ ተኣሳሲሩ ገለ ዝተደናገሩ ወገናት፣ ዝተደናገራ ኣሓት እውን እዚ በዓል እዙይ ብዘይኮነ መንገዲ ዘይምስሉ ሒዙ ክበዓል ብምግባር ኣንፃር ንምግባር ዝንቀሳቐሱ ከም ዘለዉ ይፍለጥ እዩ። እቲ ናይ መጀመርያ መልእኽትና ክኸውን ዝኽእል ናብ ከምዚ ዝበለ ዓይነት ዘየድሊ ምንቅስቓስ ኢድኩም እተእትዉ ዘለኹም፣ ትኣትዉ ዘለኹም ወገናት ኩኑ ወገናት ካብ ተግባርኩም ምቑጣብ እቲ ዝበለፀ እዩ ክኸውን ዝኽእል። ካብዚ ሕልፍ ኢሉ ዝኸይድ ነገር እንድሕር ዝህሉ ኮይኑ ግን ህጋዊ ተሓታትነት እውን ከስዕብ ዝኽእል ምዃኑ ምርዳእ ምግንዛብ ኣገዳሲ እዩ ዝኸውን ማለት እዩ። ኣብ ደቂ ኣንስትዮ ትግራይ ዝበፅሕ ዘሎ ግፍዕን ጉድለት ፍትሕን ናይ ኩላትና ሕማም እዩ ዝበለ ዶክተር ኣብርሃም፣ እቲ ፀገም እንተሎ ብሕጊ እዩ ክፍታሕ ዘለዎ እምበር ነዚ ምኽንያት ጌርካ ህዝባዊ በዓል ዘየምስሉ ካብ ተሓታትነት ኣየድሕንን ኢሎም ኣለዉ። ብፍላይ ድማ እዚ ሓሳብ እዚ ኣሸንዳ ብጸሊም ክዳን ንዝብል ምንቅስቓስ ዝተዋሃበ ግብረ መልሲ እዩ። ኣብ ትግራይ ዝተፈላለዩ ናይ ገበን ተግባራት ከም ዝፍጸሙ ይፍለጥ እዩ። ብቐንዱ እንደገና ኣብ ልዕሊ ደቂ ኣንስትዮ ኣሕዋትና ዝበጽሕ ጥቕዓት ንኹላትና እውን ዘሕመና እዩ። እዚ ጉዳይ እዚ ናይ መንግስቲ ጥራሕ ዘይኮነስ ናይ ኩሉ ህዝቢ ቃልስን ተገዳስነትን እውን ዝሓትት እዩ ዝኸውን። ምናልባት ናብ ህጊ ዘይቀረቡ ጉዳያት እንድሕር ሃልዮም ኮይኖም እውን ተኸታቲልካ ናብ ህግን ስርዓትን ክቐርቡ ፍትሒ ክረኽቡ ናይ ምግባር ጉዳይ፣ ኣብ ህጊ ዘለዉ ጉዳያት እንደገና በቲ ናይ ህጊ መስርሕ ስርዓቱን ትካላውነቱን ሓልዩ ክኸይድ ናይ ምግባር ጉዳይ ናይ ኩላትና ሓሳብ፣ ናይ ኩላትና ተገዳስነት፣ ናይ ኩላትና እውን ርብርብ ዝሓትት ስለ ዝኾነ ኣብ ከይዲ ሕጊ ወይም ድማ ናይ ቤት ፍርድታት ምንቅስቓስ ዘጋጥም ዕንቅፋት ወይም ድማ ጸገማት እኳ እንድሕር ሃልዩ ኮይኑስ እዙይታት ዝእረመሉን ዝፍትሐሉን መንገዲ ዓርሱ ክኢሉ ዝተቐመጠ ስለ ዝኾነ በቲ ስርዓቱን በቲ ሕጉን እቲ ግቡእ ዝኾነ ፍትሒ ክርከብ ኢና ብዋናነት ክንቃለስ ዝግበአና እምበር በዚ ምኽንያት እዙይ ተፀሊልካ ወይም ድማ በዚ ምኽንያት እዙይ ተሓቢእኻ ከም ምኽንያት እውን ወሲድካ ናይ ህዝቢ ትግራይ መግለፂ ዝኾነ በዓል ብዘይ ምስሉ ብዘይ መግለፂኡ ክግለፅ ናይ ምፍታንን ምንቅስቃስን ጉዳይ ኣግባብነት ኣለዎ እዩ ተባሂሉ ክውሰድ ዝኽእል ኣይኮነን ማለት እዩ። ስለዚ ኣብ ከምዚ ዝበለ ምንቅስቃስ ዝኣተወ ዝኾነ ይኹን ኣካል ካብ ተግባሩ እውን ክቁጠብ ይግባእ። ካብዚ ሓሊፉ ግን ነቲ በዓል ንምህዋኽ፣ ነቲ በዓል ንምድያን፣ ነቲ በዓል ዘይምስሉ ንምትሓዝ ዝግበር ዝኾነ ይኹን ዓይነት ምንቅስቃስ ግን ብሕጊ እውን ተሓታትነት ዘስዕብ ከም ዝኾነ ምሕባር ንደሊ። ደጊምና ሕዚ እውን ግን ወድኹም ብህይወት ኣሎ እዩ ከራኽበኩም እዩ ብምባል ንስድራ ስዉእ ኣታሊሉ ገንዘብ ዝተቐበለ ገበነኛ ብማእሰርትን ገንዘብን ክቕጻዕ ተወሲንዎም። እቲ ነባርነቱ ወረዳ እንዳባፃሕማ ከተማ ዕዳጋ ዓርቢ ዝኾነ ወዲ 28 ዓመት ገበነኛ ካብ ተበደልቲ ኣስታት ብር 300,000 ኣታሊሉ ምውሳዱ ፖሊስ ዞባ ማእኸል ኣፍሊጦም። መዝገብ ተኸሳሲ ዘጻረየ ቤት ፍርዲ ወረዳ እገላ ነሓሰ 12 2018 ኣብ ዘሰየሞ መጋባእያ ነቲ ገበነኛ ውልቀ ሰብ ብጽኑዕ ማእሰርቲ 3 ዓመትን ብር 15,000ን ቀጺዕዎ ይብል ካብ መምርሒ ፖሊስ ዞባ ማእኸል ዝተረኸበ ሓበሬታ። መጻኹም። ኣሜን፣ ኣሜን፣ ኣሜን። ብጸሎት ቅዱስ ሚካኤል በጺሕና። ንስኻትኩም እንኳዕ ደሓን መጻኹም። ዓድና፣ ሃገርና፣ ኣሕዋትና፣ ታሪኽ ኣቦታትና ክንፈልጥ ኢልኩም ኣብዚ ምምጻኹም ኣዚና ኢና ነመስግን። ምኽንያቱ ወዲ ላምካስ ቁልቁል ኣፍካ ነይደፋእካ ከም ዝበሃል ኣብ ዝሓለፍናዮ ስርዓታት ከምዚ ተሓምበለ ክቡር ባህሊ ናይ ቀደም እዩ ተባሂሉ መጺኦም ነዚ ከርኢ ድመጽእ ወይ ነዚ ዛንታ እዚ ክዕቅብ ድመጽእ ኣይነበረን። እዚ ግን መንግስትናን ደቅናን ከኣ ስለ ዝኾንኩም፣ እዚ ክቡር ባህልና እዩ እሞ ክንስንዶ ከነቕርቦ ናብ ዓለም ከነርእየልኩም ምምጻኹም ኣዚና ነመስግን። ብሽም ዝምምሕዳር ዓዲ ቆንጺ ዓዲ ያዕቆብ ነመስግነኩም። ስለዚ እንቋዕ ደሓን መጻኹም ንብለኩም። ጽቡቕ። እስከ፣ ብድሕሪ ባይታ ናይ ታቦት ክንጅምር። ታቦት ሚካኤል ዓዲ ቆንጺ ድሕረ ባይትኡ እቲ መንፈሳዊ ትርጉሙ ከመይ ዝመስል? እወ፣ እዚ ታቦት እዚ፣ ኣብዚ ቦታ እዚ ዝተደኮነሉ ዓመተ ምህረት 1390 ዓመተ ምህረት ብሃጼ ዳዊት ግዜ እዩ ተደኲኑ። ምኽንያት መደኮኒኡ ድማ ኣቦና ተሽም ነዞም ኩሎም ዝወለደ ኣብዚ ሽብጣ ተባህለ ቦታ መሬት ዓዲ ያዕቆብ ኣሎ፣ ኣብኡ እዩ ነይሩ። ኣብኡ ኮይኑ ምስ ዝነበሮ ናይ መንፈስ ቅዱስ ምሕዳር ናይ ታቦት ምኽባር ዝነበሮ ታቦት ስለ ዘይነበረ፣ ኣነ ታቦት ምገበርኩ ንመን መኻሓትት እየ ክብል ይሽገር ነይሩ። እቲ ሕልና ነይሩ፣ ግን እቲ ዝሕብሮ ኣይረኸበን። ሓደ ባሕታዊ ኣቡነ ናፍር ዝተባህሉ ቦታ ኣብዚ ቀልቀል ናይ ጸዓዘጋ መሬት ነይሮም። ሕጂ እሶም ካብ ግብጺ መጺኦም ይበሃል፣ ባሕታዊ እዮም። በቲ ኮይኑ በቲ እታ ዘለዋ ቦታ ለይቲ ለይቲ ትበርህ፣ መዓልቲ ኸኣ ዘይትፍለጥ። ሕጂ ሰብኣይ ነዚኣስ ገለ ትእምርቲ ኣለዋ ኢሉ ምስ ከደ ንኣቡነ ናፍር ኣብኡ ረኺብዎም። እዚ ታቦት እዚ ንክቕረጽ ኣብዚ ክድኮን ሕጂ እሶም እዮም ሓቢሮሞ። እንታይ ኢሎም ሓቢሮሞ? ኣነስ ታቦት ምገበርኩ፣ ወሊደ ኣለኹ፣ ዘሚደ ኣለኹ እሞ ታቦት ዘይብሉ ጽቡቕ ስለ ዘይኮነ እንታይ ምገበርኩ ኢሎሞ። እዋእ፣ በል ጽቡቕ እግዚኣብሔር ኣምኪርካ ኣሎ። ኣነ ድማ እቲ ዓቕመይ ዝፈቐዶ በቲ ጎይታ ዝነገረኒ ክሕብረካ ኢሎም ኣብቲ ሽብጣ ዝተባህለ ቦታ ነይሮም። ኣብኡ ኮይኑ እምበኣር ኣብታ ዘለኻያ ሽብጣ ዝበሃል፣ ሽብጢ ማለት ጎኒ ማለት እዩ። እዚ እታ ሽብጣ ትበሃል ቦታ ናይ ዓዲ ያዕቆብ ደላ ሕጂ እሳ እያ እታ ስማ። እታ ላም ሽብጣ እሞ ብኹናት ገርካ ርገዛ ውግኣያ፣ ካብኣ እታ ላም ኣብ ዝወደቐትሉ ታቦት ተክል ኢኻ ኢሎሞ። እዚ መዓስ ዓመተ ምህረት እዩ? 1390 ዓመተ ምህረት ብዘበን ሃጼ ዳዊት እዩ። ሕጂ ኣቦታትን፣ ኣቦና ተሽም ኣብዚ መጺኡ ምስ ዝነበሩ ሽመት ናይዚ ቦታ ገዛኢ ኮይኑ፣ ምስ ደቁ፣ ምስ ኩሎም ደቁ ማለት እዩ፣ ኣብዚ መጺኡ ይነብር ነይሩ። ታቦት ምስ ቀረጸ ሕጂ፣ እዚ ታቦት እዚ ኣብዚ ዘለናዮ ዓመት ሕጂ ክንደይ ገይሩ ኣሎ ተበልና፣ 718 ዓመት ገይሩ ኣሎ እዚ ታቦት እዚ። ኣብዚኣ ካብ ዝቕረጽ ኮፍ ካብ ድብል 718 ዓመትን ገይሩ ኣሎ። ናይ ፅምዶ ስራሕ ደሞ ሀዚ እናተጀመረ ኦልሬዲ ሀዚ መሪፆም፣ ሓላፊ መሪፆም፣ ምክትል ሊቀመንበር መሪፆም፣ ፀሓፊ መሪፆም፣ ወታደራዊ መራሒ ኩሉ ወዲኦም እዮም። ሀዚ ትፅበይ ዘላ ናይ ፅምዶ እታ ውግእ እያ። ናይ ጋራ ውግእ፣ ብሓደ ኮይኖም ዝዕወትሉ ውግእ። እሳ ተተጀሚራ ደሞ በቃ ኣትሊስት ብ3 ወርሒ ኣብይ ክወድቅ እዩ። ብ3 ወርሒ። ምክንያቱም ዓንቶ ከም ዝበልክዎ ኣር ስትራቴጂክ እዮም፣ ይፈልጥዎ እዮም። ከመይ ኢሎም፣ ሰሜን ሸዋ ምብፃሕ ከም ዘለዎም ይፈልጥዎ እዮም። ናይ ቆቦ ሰራዊት ኣብኡ ይቀመጥ፣ ሕደጎ። ጎበዝ መራሒ ተለኮ ናይ ቆቦ ሰራዊት ከቢብካ ተፅንሖ። እስካ ኣዲስ ኣበባ ካ ትውጋእ። ኣዲስ ኣበባ ሰራዊት የለን እኮ ሀዚ። ኩሉ ሰራዊት ናብ ትግራይ እዩ ይመጽእ ዘሎ። ስለ ሓሊፍካ ትኸድ፣ ትቆርጾ። ሻዕብያ ይፈልጡ ኣለዉ እዮም። TDF ይፈልጦ እዮም። ከመይ ከም ዝቁረጽ፣ ከመይ ከም ዝውቃዕ። ስለዚ ጽምዶ ፈሪሕዎ ዘሎ ኣብይ እዚኣ እያ። ናይ ኤርትራ ኣቋም ብጣዕሚ ጽርይ ዝበለ እዩ፣ ግልጺ እዩ። ብዙ እዩ ኣፕሪሼት ዝገብሮ ፕሬዚዳንት ኢሳያስ። ስሕተት ይህሊ እዩ ኩሉ ሻብ። ሓደ ግዜ ትስሓት፣ ክልተ፣ ሰለስተ፣ ኣርባዕተ ግዜ ተተሳሒትካ ግን ጥዑይ ኣይኮንካን። ስለዚ ናይ ኤርትራ ኣቋም ግልፂና ፅቡቅ እዩ። ትግራይ ሕዚ ቀፂላትሉ ኣላ። መዓት ይመፁ፣ ሽምግልና ይመፁ ምናምን፣ ናብ ትግራይ ምናምን ሪጀክት። ደብረፅዮን ኣይቅበልን። ኣነ ኮንታክት ኣይገብርን እዚ ናይ ኣሜሪካ ኣምባሳደር ኢሉ። ስለዚ ብዙሕ ነገር እዮም። ስለዚ ኣብይ ኣሚኑ ዝደራደር ሰብ ተሎ ኣይደራደሩን። ሸባዚለ ከምኡ እዩ ዘሎ። ዋላ ቀፃላይ ግን ዝደራደር ተሎ በቃ ጥዑይ ኣይኮነን። ይደራደር፣ ዝደለዮ ይገብር፣ ድሕሪኡ ላብኣቶም ይምለስ። ምስ ፋኖ ኮይኑ ኮሉ ህወሓት ወቂዑ ኮ እዩ። ካብኡ ህወሓት ትደኽምላ በቃ ላብ ፋኖ ኣትይዎ መሊሱ። ስለዚ ኣብይ ዝኣምን ሰብ ጥዑይ ሰብ ኣይኮነን። ኣብይ ዝኣምን መራሒ መራሒ ኣይኮነን። ምክንያቱ ሓደ ሰለስተ ግዜ ትሪኦ ናይቲ መራሒ ባህሪ፣ ሕሸታም እዩ፣ ሌባ እዩ፣ ኣጭበርባሪ እዩ። ብምንታይ ኢካ ኣብይስ ብምንታይ ትኣምኖ? ኣቋም ዘይብሉ ኣታላላይ። ስለዚ ምስ ኣብይ ዝህሊ ድርድር የለን። ስለዚ ኤርትራ ነፂጋቶ እያ፣ ህወሓት ነፂጋቶ እያ፣ ፋኖለ ነፂግዎ እዩ። በቃ ስለዚ ድርድር የለ። ኣብይ ጥራሕ፣ ንኣብይ ናይ መጨረሻ ምጥፋእን ምጥፋእን ምድምሳስን ምድምሳስን። ዓሰብ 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 ዝብል ሕማም ክመጽእ ይኽእል እዩ። ንሕና ኣብቲ ሕማም እቲ የለና። ንሕና ብሽፍኑ ብድብድቡ ዓሰብ ደልዮም ዓሰብ ይብሉ ኣለዉ፣ ኢትዮጵያ ዓሰብ ትብል ኣላ ገለ ኢልና ምስቲኦም ጽላለ ኢሳያስ ምኽንያታዊ ዝገብሩ ምስኦም ኣይንኸይድ ኢና። ንሕና እቶም ፍትሒ ንደሊ ዘለና ኣካላት ኢትዮጵያ ብሕጊ ብሰላማዊ መንገዲ ብናይ ዓለም ለኸ ሕጊ ኣፍደገ ባሕሪ የድልያ እዩ ኢልና ንሕና። እዚኣ ጥራይ ተድልያ ነታ ብኢትዮጵያ ብገለ ትመጽእ ዘላ ፕሮፓጋንዳ በቃ የድልያ እዩ። ብሕጊ 130 ሚልዮን ዝበሃል ላንድ ሎክድ ዝኾነ ሃገራት ዓለም ለኻዊ ሕጊ ፈቒድለን ኣሎ። ንሕና ኣብ ሞደርን ወርልድ ኢና ንነብር ዘለና። ናብ ካልእ ሃለውስያ ዝእቱ ዋላ ሓንቲ የብልና። ኣብዚ ዓመት እዙይ ካብ ሰናይ ሓጋዩ እውን ጀሚሩ ኣብ ትግራይ ኣብ ዝተፈላለዩ እዋናት ናይ ድሮን መጥቃዕትታት እውን እናተፈፀመ ዝመፀሉ ኩነታት ከም ዝነበረ ርኢና ኢና። ቅድም ክብል ኣብ ደቡብ ከባቢ፣ ኣብ እንትጮ ከባቢ፣ ኣብ ሽረሩ ከባቢ ናይ ድሮን መጥቃዕትታት ተፈፂሙ እዩ። ጉድኣት እውን ብኡ ልክዕ ዝበፅሐሉ ኩነታት ከም ዘሎ ንፈልጥ ኢና። ቀፂሉ ሕዚ ኣብዚ ቀረባ ኩነታት ከዓ ኣብ ዞባ ምዕራብ ከባቢ ሸረሪና ዝበሃል ቦታ ሰራዊትና ንምጭፍላቕ ዝገበሮ ወራር ብሓያል መኸተ ናይ ሰራዊትና ዝተመከተሉን ብዘይተፀበዮ መንገዲ ብኸቢድ ስዕረትን ብኸቢድ ኪሳራን እውን ክተኣናገድ ዝኸኣለሉ ኩነታት ከም ዘሎ ርኢናዮ ኢና። ይኹን እምበር እቲ ኲናት ካብኡ ንላዕሊ ክቕፅል ዘይከኣለሉ ኩነታት ከም ዘሎ ንምምልኻት ይከኣል እዩ ማለት እዩ። ካብዚ ሓሊፉ ግን ኣብ ዞባ ደቡብ ከባቢ ክንርኢ ከለና እውን ናይ ሰራዊት ምትእኽኻባት ኲናት ንምውላዕ ሰፊሕ ምድላዋት እናተገበረ ከም ዝነበረ ኩላትና እንግንዘቦን እንርድኦን ብዝተፈላለየ ናይ ማዕኸናት ሚድያ እውን እናሰማዕናዮ ዝመፃእና ከም ዝኾነ ዝፍለጥ ጉዳይ እዩ ማለት እዩ። ይኹን እምበር ብዕለት 4 ነሓሰ 2018 ኣብ ዞባ ደቡብ ወረዳ ራያ ኣላማጣ መረዋ ኣብ ዝበሃል ቤት ትምህርትን ናይ መስተ ማይ ዝተተኸለሉ ቦታን ሰለስተ ግዜ ናይ ድሮን መጥቃዕቲ ክፍፀም ዝኸኣለሉ ኩነታት ከም ዘሎ ኣብቲ ዝሓለፈ ንምርኣይ ይከኣል እዩ። በዚ መጥቃዕቲ እዙይ እቲ ዋና ትኹረት ዝተገበረ ወታደራዊ ማእኸላት ዘይኮነስ ሲቪላት ከም ዝኾኑ፣ ቤት ትምህርቲ ሲቪላት ዝመሃርሉ እዩ። ናይ ማይ ቦታ እውን ብኡ ልክዕ ህዝብና ማይ ዝጥቀመሉ፣ ማይ ዝቐድሐሉ ቦታ ከም ዝኾነ ይፍለጥ እዩ። ይኹን እምበር እዙይ እናተፈለጠ እዩ መጥቃዕቲ ናይ ድሮን ክፍፀም ክኢሉ ማለት። ስለዚ ስርዓት እዙይ ብዝኾነ ይኹን መዐቀኒ ዝኾነ ይኹን ትግራዋይ ዝበሃል ኣብዚ ምድሪ እዙይ ከይነብር ክጠፍእ ክኽእል ከም ዘለዎ ሓሲቡ እውን ይኸይድ ከም ዘሎ ንምርዳእ ዝከኣለሉ ኩነታት ኢና ክንርኢ እንኽእል ማለት እዩ። በዚ መጥቃዕቲ እዙይ ኣብቲ ዝተፈፀመ መጥቃዕቲ ሓደ ሰብ ክመውት ከሎ ኣርባዕተ ዝኾኑ ሲቪልያን እውን ዝቆሰሉሉ ኩነታት ከም ዘሎ ምርዳእ ይከኣል እዩ ማለት እዩ። ካብዚ ሓሊፉ ኣብ ተመሳሳሊ ወረዳ ኣብ ቦታ ማርያም፣ ኩቢ ጠረርሳን ዝበሃል እውን ናይ ድሮን መጥቃዕትስ ይኹን ናይ ከቢድ ብረት ደብዳባት እውን ዝተኻየደሉ ኩነታት ከም ዘሎ ምርዳእ ይከኣል እዩ። በዚ ደረጃ እዚ ናይ እንስሳ ይኹን ናይ ሰብ ህይወት እውን ምጥፋእ ዘጋጠመሉ ኩነታት ኣሎ። ናይ ኣካል መጉዳእቲ እውን ዘጋጠመሉ ኩነታት ከም ዘሎ ብግልፂ ምርኣይ ይከኣል እዩ ማለት እዩ። ካብዚ ሓሊፉ ትማሊ ዕለት 12 ኣብ ዞባ ደቡብ ምብራቕ ጣብያ ቀዳማይ ወያነ ዝበሃል ቁሸት ዳንዴራ ንጎሆ ኣብ ዝነበረ ምንቅስቃስ ኣብ ረፋድ ከባቢ ድሮን መጥቃዕቲ ዝፈፀመትሉ ኩነታት ከም ዘሎ ምርዳእ ክኢልና ኣለና። ካብዚ ሓሊፉ ድሕሪ ሰዓት 11 ናብ 10ን ፈረቓን ከባቢ ኣብ ዝነበረ እዋን እውን ኣንቴኖፍ ምስ ናይ ህዝቢ መመላለሲት ኣውሮፕላን ተኾልኲላ መፅያ ሰለስተ ዝኾን ነታጒ ዝደርበየትሉ ኩነታት ከም ዘሎ እውን ምርዳእ ይከኣል እዩ። እቲ ክልተ ነታጒ ክፍንጀር ከሎ እቲ ሓደ ዘይተፈንጀረሉ ኩነታት ከም ዘሎ ንምዕዛብ ይከኣል እዩ። ይኹን እምበር ኣጋጣሚ ኮይኑ ኣብቲ ቦታ ንሱ ዘጋጠመ ናይ ህይወት ይኹን ናይ ኣካል መጉዳእቲ ከም ዘየለ ከዓ ምርግጋፅ ተኻኢሉ ኣሎ ማለት እዩ። ስለዚ ደሚርካ ክረአ ከሎ ካብዚ ክንግንዘቦ እንኽእል ጉዳይ ጀኖሳይደር ስርዓት ብልፅግና ኣብ ልዕሊ ትግራይ ቅሉዕ ዝኾነ ኲናት ጀሚሩ ከም ዘሎ፣ ካብ ዝጅምር እውን ነዊሕ ገይሩ ከም ዘሎ፣ ቀስ ብቐስ ኲናት ኣብ ልዕለና እናወለዐ መጥቃዕትታት እውን እናፈፀመ ይኸይድ ከም ዘሎ፣ እቲ ዝተረፈ ጉዳይ ሰፊሕ ዝኾነ ዓብዪ ኲናት ክኸውን ምኽኣል ተዘይኮይኑ፣ እቲ ኲናት ኣብ ልዕለና ወሊዑ ዝኸደሉ ኩነታት ከም ዘሎ ብግልፂ ምርኣይ ይከኣል እዩ ማለት እዩ። ይኹን እምበር ብወገን ትግራይ ኩሉ ነገር ብጥንቃቐን ብትዕግስትን ብመስተውዓላይነትን እውን ክተሓዝ ክኽእል ስለ ዘለዎ፣ ኩሉ ነገር ብጥንቃቐ ንምኻድ ዝፍተነሉ ኩነታት ኣሎ። ከይዱ ከይዱ በዙይ ዝቕፅለሉ ኩነታት ከም ዘየለ ግን ምርግጋፅ ዝከኣል እዩ ዝኸውን ማለት እዩ። እዚ ክንብል ከለና ሐዚ እውን እንታይ እቲ መድሕን ክኸውን ዝኽእል ኢልና እንድሕር ደኣ ወሲድና፣ ስርዓት ብልፅግና ህዝቢ ትግራይ ዝበሃል ህዝብስ እናሃለወ ስርዓተይ ይኹን ዙፋነይ ይኹን ሃለዋተይ ይኹን ክረጋገፅ ኣይኽእልን። ውዒሉ ሓዲሩ ወንጀል እውን ኣብ ልዕሊ ህዝቢ ትግራይ ስለ ዝፈፀመ፣ ተሓታታይ ምዃኑ እውን ስለ ዝፈልጥ፣ ህዝቢ ትግራይ ከየጥፍአ ክረጋጋዕ እውን ኣይኽእልን፣ ካብ ተሓታትነት ኣየምልጥን ኢሉ እውን ስለ ዝሓስብ፣ ሕዚ እውን ብሰፊሑ ንህዝቢ ትግራይ ንምፅናት ዝገብሮ ዘሎ ምንቅስቓስ ሰፊሕ ከም ዝኾነ ምግንዛብ ይከኣል እዩ። ካብዚ ብተወሳኺ ግን ከም ህዝቢ ትግራይ ኣብ ልዕለና ዝፍፀም ዘሎ ጉዳይ ከም ሰብ ማለት እዩ፣ ከም ህዝቢ ናይ ምንባር መሰል ዝተኸልከልናሉ ኩነታት ከም ዘሎ ብግልፂ ምርኣይ ይከኣል እዩ ማለት እዩ። ብወገንና እነካይዶ ዘለና ቃልሲ ንዝኾነ ይኹን ኣካል ካብ ስልጣን ክነውርድ ወይም ድማ ሓደ ነገር ክንገብር ኣይኮነን። ናይ ምህላው ጉዳይ፣ ናይ ምንባር ጉዳይ ስለ ዝኾነ፣ እቲ ዋና ቀንዲ ዋኒንና ንኽንነብር ክንብል ክንከላኸል እውን ግድን ስለ ዝኾነ፣ ብቐፃሊ እናተኸላኸልና ዝመሓየሽ ጉዳይ እንድሕር ዘይኮይኑ፣ ሕዚ እውን መማረፂና እናተኸላኸልና እዚ ስርዓት እዚ ካብ ሃለዋት ኣወጊድና ውሕስና እነረጋግፀሉ፣ ቀፃልነትና እውን እነረጋግፀሉ ኩነታት ናይ ምፍጣር ጉዳይ ቁልፊ ጉዳይ ጌርና ኢና ክንወስዶ እንኽእል ማለት እዩ። ስለዚ ስርዓት ብልፅግና ክሳብ ዝሃለወ ናይ ህዝቢ ትግራይ ህልውና ኩሉ ግዜ ኣብ ሓደጋ እዩ ዘሎ። ስርዓት ብልፅግና ክውገድ ተዘይክኢሉ ኩሉ ግዜ ህዝቢ እውን ኣብ ሓደጋ ኣለና። ስለዚ ስርዓት እዚ ንክውገድ ኩላትና ዘዝኸኣልናዮ ነናይ ባዕልና ስራሕ ክንሰርሕ ክንክእል ኣለና ዝብል ግን ክስመረሉ ዘለዎ ጉዳይ ከም ዝኾነ ክነቐምጥ ንደሊ ማለት እዩ። እዚ ንምግባር ኩሉ ዓቕሚ ዘለዎ ትግራዋይ ናብ ሰራዊቱ ክፅንበር ዝኽእል እውን ክፅንበር፣ ብፋይናንስ ክሕግዝ ዝኽእል፣ ብሎጂስቲክስ ክሕግዝ ዝኽእል፣ ብኻሊእ መንገዲ ክሕግዝ ዝኽእል እውን ኩሉ ክሕግዝ፣ ኩላትና ኢድ ንኢድ ተተሓሒዝና እዚ ስርዓት እዚ ሓደ ነገር ጌርና ህልውናና እውን ኣረጋጊፅና ቀፃሊ ህይወትናን ዕድልናን እውን እንውስነሉ ኩነታት ክነረጋግፅ ክንክእል ኣለና ዝብል እዩ እቲ ክነሕልፎ እንኽእል መልእኽቲ ማለት እዩ። መዕርፎ ነፈርቲ ኣስመራ ብሰንኪ ዝወሰኸ በረራታት ኣብ ጽቡቕ ኩነታት ከም ዝርከብ ተገሊጹ። ኣህጉራዊ መዕርፎ ነፈርቲ ኣስመራ ካብ ቀረባ እዋን ጀሚሩ ጽቡቕ ዝኾነ ምንቅስቓስ በረራታት የካይድ ከም ዘሎ ተገሊጹ። ሎሚ ዝወጹ ሓበሬታታት ከም ዘመላኽትዎ ድማ፣ እቲ መዕርፎ ነፈርቲ በዝሒ ዘለዎም ኣህጉራዊ በረራታት ብምእንጋድ ኣብ ናይ ስራሕ ጸቕጢ ከም ዝርከብ ድማ ተገሊጹ። ብመሰረት ዝተረኸበ ሓበሬታ ድማ፣ ብፍላይ ካብ ቱርክን ዱባይን ዝመጻ ነፈርቲ ተደጋጋሚ ስሩዕ በረራታት የካይዳ ከም ዘለዋ ድማ ተገሊጹ። እዚ ተርእዮ እዚ ነቲ ኣብታ ሃገር ዝረአ ዘሎ ናይ ንግድን ርክባትን ምንቅስቓስ ዘርኢ ምዃኑ ድማ ተንተንቲ ይገልጹ። ብተወሳኺ ድማ ሰማያት ኤርትራ ኣብዚ እዋን እዚ ንዝተፈላለያ ሃገራት ከም ወሳኒ መተሓላለፊ ኮይኑ ድማ የገልግል ኣሎ። ብፍላይ ድማ እስራኤልን ኢትዮጵያን ንሰማያት ኤርትራ ብሰፊሑ ይጥቀማሉ ከም ዘለዋ ድማ ተገሊጹ። እዚ ድማ ኤርትራ ኣብቲ ዞባ ዘለዋ ስትራቴጂካዊ ኣገዳስነት መተሓላለፊ ኣየር ድማ ዘጉልሕ ከም ዝኾነ እዩ ተገሊጹ። ኣህጉራዊ መዕርፎ ነፈርቲ ኣስመራ ብሰንኪ ዝረአ ዘሎ ወሰኽ በረራታት ስትራቴጂካዊ ቦትኡን ኣብዚ እዋን ማእከል ስሕበት ቀርኒ ኣፍሪቃ እናኾነ ይመጽእ ከም ዘሎ እዩ ድማ ዝንገር ዘሎ። እዚ ምንቅስቓስ እዚ ንዝተፈላለዩ ዓለም ለኻዊ ኩባንያታት በረራ ማእከል ንግድን መሰጋገርን ኮይኑ ከገልግል ዓብዪ ተኽእሎ ከም ዘሎ ድማ ይእመነሉ። እዚ ጽዑቕ ንጥፈታት በረራ ኤርትራ ኣብ ዓለማዊ መስመር በረራ ዘለዋ ታራ ዘድልድል ምዃኑ ድማ ተሓቢሩ ኣሎ። ኣብ ሸረሪና ብዛዕባ ተማሪኾም ዝተብሃሉ ተጋሩ ኣዘራራቢ ኮይኑ ምቕናዩ ዝፍለጥ እዩ። ካብ ሓቂ ዝረሓቐ እዩ ዝብል ብወገን ኣብ ትግራይ ዘሎ ሓይሊ ዝምጎት እኳ እንተኾነ፣ ካብቶም ሓቂ ምዃኑ ዝምጉቱ ዝኾነ ኣመሓዳሪ ዞባ ማእኸል ዝነበረ ኣይተ ሰለሞን ሙዕሾ ድማ ሓቂ እዩ፣ መረዳእታ ኣለኒ ይብል። ካብቶም ስድርኦም ብስልክን ብኣካልን ምስ ስድርኦም ዝተራኸቡ እውን ኣለዉ ክብል ገሊጹ። ካብቶም ተጋደልቲ ብስልክን ብኣካልን ምስ ስድርኦም ዝተራኸቡ እውን ኣለዉ ክብል ገሊጹ። ድሮን ተንቀሳቒሳ ከምዚ ወቒዑ ቻለንጅ ገይሩ ሓሶት የለን። ሸረሪና ኣብ ትሕቲ ናይ ኢትዮጵያ ሰራዊት እዩ ዘሎ። ኣነ ካብቶም ዝተማረኹ ቆልዑ ዝፈልጦ ኣሎ። ኣጋጣሚ ምስ መፀ ያው ተፀጊሙ ብቐረባ እውን ምሳና ዝሰርሕ ዝነበረ ቆልዓ እዩ። ሞራል እውን ክገብር ኣለዎ ኢለ ብኣካል እውን ረኺበዮ ነይረ። እንትነግረካ ንኽትሰምዖ ኢኻ እቲ ተብል። ብናይ ትግራይ ሰራዊት እውን ክንድዚ ዝኣክል ተማሪኾ ይፈልጥ። እቶም ነዞም ዝተማረኹ እዚኦም ክትጠልሞም ኣይትኽእልን። ደቆምን ወለዶምን እውን ይረኽቡ እዮም ዘለዉ። ቀሊል ሓይሊ ኣይኮነ። ከመይ ከፊእዎም ከም ዝነበሩ ትሪኢኻ። ስለዚ ከም ዝገበረ ክሳራ ከመይ ገይሩ ሕዚ ግንባር መራሒ ይኸውን? ክትሓትት እኮ ኣለካ። ሲልካ ወዲ ድኻ እንዳተሰወአ፣ እንዳተማረኸ፣ ናብ ሱዳን እንዳተበተነ፣ ንኤርትራ ከመይ ጌርካ ስቕ ኢልካ ትሪኦ? ግን እቲ ዓቕሚ ስለ ዘየለ፣ እቲ ኣኪብዎም ዝኒአ ዓንቶ ድቓላ መሪሕነት ዝበልኩኻ ናይ ህዝቢ ሕቶ ሒዙ ስለ ዘይተለዓለ፣ ንናይ ባዕሉ ተሓታትነትን ናይ ባዕሉ ወንጀላትን ንምሽፋን ስለ ዝኾነ፣ ዝበፅሐ እንተዝበፅሕ ክሳራ። እዚ ከምዚ ኢሉ እናሃለወ፣ ኣብ ግንባር ወልድያ ዋጃን ዘቡልን ሓያል ውግእ ይካየድ ከም ዘሎን ኣብ መቐለ እንደርታን 13 ናይ ስለያ ኣባላት ተኣሲሮም ከም ዘለውን ድማ ተገሊጹ ኣሎ። ካብ ግንባራት ወልድያ ዋጃ ቆቦ ዝወጹ ዘለዉ ወተሃደራዊ ጸብጻባት ከም ዘመላኽትዎ፣ ካብ ወልድያ ክሳብ ጎቦታት ዘቡል ኣብ ዝካየድ ዘሎ ሰፊሕ መስመር ብኸቢድ ኣጽዋር ዝተደገፈ ሓያል ውግእ ይካየድ ከም ዘሎ ድማ ተገሊጹ እዩ። ኣብዚ ውግእ እዚ ጥሙር ሓይልታት ሰራዊት ትግራይን ፋኖን ሓይልታት ጽምዶ ዓበይቲ ዓወታት የመዝግቡ ከም ዘለዉ እውን ተገሊጹ ኣሎ። ብመሰረት ካብቲ ግንባር ዝረኸብናዮ ሓበሬታ፣ ስርዓት ብልጽግና ሞራል ዘለዎ እግረኛ ሰራዊት ከም ዘይብሉ ብምርዳእ፣ ኣብ ልዕሊ ሰራዊት ትግራይን ሓይልታት ፋኖን ዝግበር ዘሎ ውግእ ብሓይሊ ድሮን ጥራሕ ክኸውን ገይርዎ ከም ዘሎ እዩ ዝገልጽ። ብተወሳኺ፣ ኣብ ልዕሊ ዝተፈላለዩ ከባብታት ትግራይ ተደጋጋሚ ናይ ኣየር ደብዳባት የካይድ ከም ዘሎ ይፍለጥ እዩ። ይኹን እምበር፣ ፖለቲካውያን ወተሃደራውያን ተንተንቲ ኣብ ዝህብዎ ዘለዉ ርእይቶ፣ ብሓይሊ ድሮን ጥራሕ ውግእ ምሽናፍ ከም ዘይከኣልን፣ እታ ሓያል ሃገር ኣሜሪካ ኣብ ሶርያን ካልኦት ሃገራትን ዝነበራ ናይ ቴክኖሎጂ ውግእ ኣብ መወዳእታ ተሸኒፋ ክትወጽእ ከም ዝገበራን ንብልጽግና ዓቢ ትምህርቲ ክኸውን ከም ዝኽእልን እዩ ዝገልጹ ዘለዉ። ኣብ መስመር ዋጃን ቆቦን ዝተመዝገበ ናይ ሰራዊት ምብትታንን መራሕቲ ዝሃብዎ መጠንቀቕታ ዝምልከት ድማ፣ ካብቲ ከባቢ ዝተረኸበ ሓበሬታ ከም ዘመላኽቶ፣ ኣብ መስመር ዋጃ ብጥሙር ሓይልታት ፋኖን ሰራዊት ትግራይን ብዝተኻየደ ጽዑቕ ወተሃደራዊ መጥቃዕቲ፣ ልዕሊ 3000 ሰራዊት ፌዴራል ሞትን ቁስልን ኮይኑ ከም ዘሎ ዝገልጽ እዩ። እቲ ውግእ ብወልድያ እውን ብሓያል መንገዲ ይቕጽል ምህላዉ ዝገልጹ ፍልፍላት ሓበሬታ፣ ሓይልታት ፋኖ ነቲ ሰራዊት ይበታትንዎ ከም ዘለዉ ገሊጾም ኣለዉ። ብሰንኪ እቲ ዘጋጠመ ምብትታን፣ ኣብ ልዕሊ መራሕቲ ግንባር ዝኾነ ኣሰፋ ቸኮል ካብ 4 ኪሎ ማእኸላይ መንግስቲ ጽኑዕ መጠንቀቕታ ከም ዝተውሃቦ ድማ ተገሊጹ ኣሎ። ሰራዊት ፌዴራል ኣብ ጎቦታት ዞቡል ዓሪዱ ዝነበረ እንትኸውን፣ ሕዚ ብዝውሰደሉ ዘሎ ጥሙር መጥቃዕቲ ድፉዕ ይፈርስ ከም ዘሎን፣ ጎቦታት ዞቡል ድማ ኣብ ትሕቲ ቁጽጽር ሓይልታት ጽምዶ ይኣቲ ከም ዘሎን እዩ እቲ ሓበሬታ ዘመላኽት። እምበኣርከስ ሰማዕተይ፣ ሕዚ ከም ትፈልጥዎ ናይ ኣሸንዳ ግዘ እዩ። ኣብይ ኣሕመድ ግን ውግእ ጀሚሩ ኣሎ። ውግእ ጀሚሩ ኣሎ። ቅድሚ ሕዚ እንታይ ኢልናኩም ነርና? ናብታ ናይ ሕዚ ደንብ ገይረ ክሓልፈልኩም እየ። ምስ ምስልም ኣበይ ኣበይ ድሮን ከም ዝወቕዐትም ሰሚዕና ኣለና። እቲ እሙን ዝኾነ ጥሉል ዝኾነ ሓበሬታ ናባኻትኩም ክነብል ኢና። ኣበይ ከይድኩም እውን ክተረጋግፅዎ ከም ትኽእሉ ክንነግረኩም ኢና። ግን ቅድሚ ሕዚ እንታይ ኢልናኩም ነርና? ሓደ ግዘ ጥራሕ ኣይኮነን፣ ሰለስተ ቪድዮ ሰሪሐሉ እየ። ኣብይ ኣሕመድ ኣኼባ ገይሩ ነይሩ ምስ ጀነራላቱ። ኣብይ ኣሕመድ ንውረር ኩሉ ነገር ተዳልዩ እዩ፣ ክንወርር ኣለና ዝብል ሓሳብ ኣቕሪቡ። እቶም ጀነራላቱ ግን ካብኡ ፍልይ ብዝበለ ተዛሪቦም ኣእሚኖምዎ ኣለዉ ኢልናኩም ነርና። እንታይ እዮም ኢሎም እቶም ጀነራላት? ሕዚ እንድሕር ትግራይ ወሪርና፣ ተጋሩ ኩሎም ሓደ ክኾኑ እዮም። ናይ ዓለም ለኸ ማሕበረሰብ እውን ንሕና ወረርቲ ክገብረና እዩ። ቅድሚ ሕዚ ናይ ዓለም ለኸ ማሕበረሰብ ሙሉእ ንሙሉእ ዘይኮንነና ጸኒሑ፣ ብዝተገብረ ጥፍኣታትን ስሕተታትን እዩ ኮኒኑና እምበር፣ ዝኾንነና ሰሜን እዚ ተወቒዑ ሃሪሱ እናሃለወ፣ ተኣማሚኑ እናሃለወ፣ ንኣኣቶም እናሃለዎም እናሃለወ፣ ከይዶም ወጊኦምዎ፣ ቀቲሎምዎ፣ ሓሪዶምዎ፣ ጥኑሳት ተይቀረየ ቀዲዶም መውፂኦም እዮም ዘይበልዎ ዘይተዛረብዎ ነገር ኣይነበረን። ሕዚ እውን ከምኡ እንተዘይልና፣ ውግእ ንሕና እንተጀሚርናዮ፣ ጽምዶ ኩሎም ተሓባቢሮም እንተመፂኦም፣ እቲ ጥፍኣት ኩሉ ሻዕ ናታቶም እዩ ክኸውን። ከምዚ ገይሮም ውግእ ወሪሮምና ክንከላኸል ስለ ዘለና፣ ዓርስና ኢና ንከላኸል ዘለና እናበሉ፣ ኤርትራ ሚእቶ፣ ሱዳን ሚእቶ፣ ካሊእ ዓዲ፣ ሳልሳይ ዓዲ ንግብፅም ካልኦትም ዝደለዩ ይእተዉ፣ ጃስት ኮዝ ኣለዎም እዩ፣ ምኽንያት ኣለዎም እዩ ንኽዋግኡ። ዝኣተወ ኣትዩ እንተሓገዞም ከዓመ ጥፍኣት ኣይግበርን። ባዕልቶም እንተወሪሮም ግን እቲ ጥፍኣት ናሃቶም እዩ ክኸውን። ስለዚ እንታይ ክንገብር ኣለና ኢሎም ኢና ኢልናኩም ነርና ኣብቲ ዝሓለፈ ቪድዮታት። ብድሮንን ብተፈላለየ ነገራትን ጌርና፣ ሓደ እቲ ዝዓበየ ቢልዮናት ኣውፂእና ኣብ ትግራይ ዘለዉ ተጋሩ ብገንዘብ እናዓደግና ኩሉ ነገር ሓደጋ ንኸብፅሑ፣ ንኽቕንፅሉ፣ ንኽቐትሉ፣ ንኸቃፅሉ፣ ረይረይ ንኸብሉ፣ ንህዝቢ ከማርሩ ክንገብር ኣለና። ቢልዮናት ገንዘብ እንድሕር መዲብና መስዋእትነት ምኽፋል ኣየድልየናን እዩ። ብተወሳኺ ከዓመ ኣድላይ ኣብ ዝኾነ ግዘ ድሮን እናሰደድና ብድሮን ክንወቅዕ ንኽእል ኢና። እምበር ሰራዊት ሓንቲ ኢሉ ናብ መሬት ትግራይ ኣትዩ ተኹሲ እንተኸፊቱ፣ እዚ ህዝቢ ዝኒሆ፣ እዛ ተሪፋ ዝኒሃ ትግራይ ማለት እዩ፣ ኩሉ ተወሪረ ኢሉ እይ ክብል እዩ ውድብ ህወሓት። ካብኡ ደሓረ እቲ ጥፍኣት ናይና ክኸውን እዩ። ወሪረ ይጥፍጥፈኒ ኣሎ፣ ይጭፍጭፈኒ ኣሎ፣ ከም ቅድሚ ሕዚ ዘይወድኦ ህዝብ ህዝቢ ክውድእ መፂኡ እኒሆ ኢሉ ክዛረብ እዩ፣ ክእመን እዩ። ምኽንያቱም ቅድሚ ሕዚ ብዙሕ ስሕተታት ሰሪሕና ኢና። ኣብ ትግራይ ብቪድዮታት ዝተቐረፀ ባዕልትና ዝቐረፅናዮ እንተይቀረየ ኣብኡ ገዲፍናዮ መፂና። ብክንደይ መከራ ኢና ኣምፂናዮም ኩሎም እቶም ተኣሲሮም ዝነበሩ ኣሚኖም ዝነበሩ እምበር፣ እኒ ጌታቸው እንተዘይሕግዙና ነይሮም ከምኡ ገይሩ እዩ ኣፍሪጡ እዩ ተዛሪቦም። ኣፍሊጦም እዮም ተዛሪቦም ኣብቲ ኣኼባ ናይ ጀነራላት። እኒ ፃድቃን፣ እኒ ጌታቸው፣ እኒ ታደሰ ወረደ እንተዘይሕግዙና ነይሮም፣ እቶም ኣብኡ ተቐርዮም ዝነበሩ ዝኣመኑ፣ ኩሉ ነገር ብቪድዮ፣ ብኣውድዮ፣ ብኩሉ ነገር ዝተረጋገጸሎም ገበነኛታት ኩሉ ነገር እዩ ከዋርዱ ነይሮም። ንኣኣቶም ጥራሕ ኣይኮነን ዝስቀሉ። ዋና ኣዘዝቲ ንሕና ኢና። ዋና ንእዝዞን ንመርሖ ዝነበርና እቲ ውግእ ንሕና ኢና። ስለዚ መጀመርያ እንሕተት ቅድሚኦም ንሕና ኢና ክንከውን፣ ንሕና ኢና ክንጠፍእ ነይርና። ስለዚ ሕዚ እውን እንተኾነ ናብ ትግራይ ወሪርና ክንኣቱ የብልናን። ዝተፈላለየ ነገር ጌርና ክነማርሮም፣ ሬሬ ክነብሎም እዩ ዘለና ዝብል ውሳነ ወሲኖም ኢልና ነጊርናኩም ነይርና ኢና። እዚ መሰረታዊ ዝኾነ ውሳነ እዩ ዝወሰንዎ። መሰረታዊ ነቱ ሕዚ ዝገብርዎ ኣለዉ ሲ ተን ኣብኣ ዝወሰንዎን ኣብቲ ኣኼባ ዝወሰንዎን ምስቱ ኣብ ደብረ ዘይት ሓይሊ ኣየር እናኸዱ፣ ኣብ ኣዲስ ኣበባ ቤተ መንግስቲ ውሽጢ ተኣኪቦም፣ ኣብ መከላከያ ሚኒስተር ግቢ ተኣኪቦም፣ ኣብ ጦር ሓይሎች ክበብ ተኣኪቦም፣ ብዙሕ ክልተ ሰሙን ዝወደአ እዩ እቲ ኣኼባታት። ኣብይ ኣሕመድ እናመፀን እናኸደን ምስኣቶም ተኣኪቡ ዝወሰንዎ ውሳነ ኢና ንነግረኩም ዘለና። ስለዚ ኣብ ዝተፈላለየ ቦታታት ዝግበር ዘሎ ሓደ እቶም ባንዳታት ናይ ትግራይ ካብ ኩሉ ብጣዕሚ ዘሕዝነካ፣ ብጣዕሚ ዘናደካ፣ እቶም ባንዳታት ናይ ትግራይ ዝኾነ ይኹን ኣብ ትግራይ እንድሕር ድሮን ወቒዑ እንድሕር ተባሂሉ ሲ ዜና ዓወት ኢሎም የውርይዎ ኣለዉ። ወፂኦም ዜና ዓወት በቃ ከምዚ ኢሎም ተደምሲሶም፣ ከምዚ ኮይኖም፣ ከምዚ ኮይኖም፣ ንሳቶም ንፁሃት ኣይብሉን። ሕዚ ግን ሎማዓንቲ ኣብ መቐለ እታ ናይ ሎም እኳ ጥራሕ እንድሕር ተዛረብ ኢልኩምኒ፣ ኣብ መቐለ ኣብ ሰለስተ ቦታታት ደብዲባ ኣላ። ምንም ወታደራዊ ካምፕ የብሉ፣ ወታደራዊ ምንም ነገር ዝረአ የብሉን እዩ። ራዕዲ ንምፍጣር እዩ፣ ጭንቂ ንምፍጣር እዩ። እቲ ሕዚ ኣሸንዳ ስለ ዘሎ ነቲ ኣሸንዳ ንምስንኻል፣ ሓደጋ ንምብፃሕ፣ ህዝቢ ተሓጒሱ፣ ህዝቢ ቁርተይ እንኳን ባህሉ እናረአየ ንኸይውዕል ዝገበርዎ እዩ። ኣበይ ኣበይ እዮም ወቒዖም? ኣብ መዕርፎ ነፈርቲ ኣሉላ ኣባ ነጋ ኣካባቢ ኣብኡ ወቒዖም እዮም። ምናልባት ሕዚ ዝወቕዕዎ ሓደ እየ ዝብለኩም ዘለኹ። ሓደ ኣብ ሰለስተ ቦታ ወቒዖም እዮም ኢለኩም እየ። ናይ መጀመርያ ኣብቲ መዕርፎ ነፈርቲ ኣካባቢ ዘሎ ዝኾነ ሓደ ገዛ እዮም ወቒዖም። ኣብቲ ገዛ ጃም መግበሪ ክኸውን ይኽእል፣ ናይ ድሮናት መቆፃፀሪ ድሮን ዝመፃ እንተልየን ገለ እንተልየን ጃም ንኸይገብር ወይ ከዓ ንኸይጥቁሞም እሞ ንኸይከላኸሉ ዝገብር ክኸውን ይኽእል። እዚኣ ይኸውን ይኽእል ዝበሉና ኢና ንነግረኩም ዘለና። ግን ምንም ነገር ኣብኡ ዝነበረ ሰራዊት፣ ኣብኡ ዝነበረ ዝተጎድአ ምንም ነገር የነበረን ኣብቱ መዕርፎ ነፈርቲ ጥቓ ዘሎ። እቲ ካልኣይ ዳዕሮ ዝበሃል ኣከባቢ እዩ። ዳዕሮ ኣበይ ኣከባቢ ከም ምዃኑ ያው መቐለ ዘለኹም ትፈልጥዎ ወይ ከዓ ደቂ መቐለ ኣብ ሙሉእ ዓለም ዘለኹም ወይ መቐለ ትፈልጥዋ ከባቢ እዩ። ኣነ ኣይፈልጦን። ዳዕሮ ከባቢ ወቒዖም ህፃን ቆልዓ እናኣይ ትኹን ሓፍትና ኣይፈልጥን። ንሳተን እውን ተወቒዐን። እቲ ከም ትሪእዎ ዘለኹም ኣብዚ ታምኔል ኣብዚ ስእሊ ትሪእዎ ዘለኹም ሕክምና ተገይሩለን ኣሎ። ካልኦት እውን ዝተጎድኡ ንፁሃን ከም ዘለዉ ተፈሊጡ ኣሎ። ሞት ኣሎ ዶ ገለ ኣሎ ዶ ንሱ ዝርዝር ኣይፈለጥናዮን ዘለና ክሻዕ ሕዚ። እዚ መን እዩ ለጢፍዎ ዘሎ ሰማዕተይ? FM መቐለ እዩ። ኣብ ናይ ቴሌቪዥን ትግራይ ኣካል ዝኾነ ዝለጠፎ ኢና ንነግረኩም ዘለና። ስኡልካ ብወረያ ወረ እውን ኣይኮነን። ደዊልና እውን ሰለስተ ግዘ ከም ዝወቕዐት ግን ብዙሕ ሓደጋ ከም ዘይበፅሐ፣ ህዝቢ ግን ኣብ ሓሳብን ኣብ ጭንቅን ንኽኣቱ ገይሮምዎ ኣለዉ እዮም ኢሎምና። ረዲኩም እምበር እቲ ዝበፅሐ ሓደጋ፣ ዓብዪ ሓደጋ፣ ዝፈረሰ ነገር ገለመለ የለን። ኮነ ኢልካ ህዝቢ ራዕዲ ንምፍጣር እዩ፣ ህዝቢ ንምምራር እዩ። ብሰላም ወፂኡ ንኸይኣቱ፣ ናብ ትምህርቲ ቤት ከይኸይድ፣ ከምዚ ንነግረኩም ዘለና በዓሉ ከይኽብር፣ ልዕሊ ሽግሩ ኣብ ልዕሊ መከርኡ ላዕልን ታሕትን ኢሉ ተጓይዩ ንእለት ዝበልዓ ክሰርሕ፣ ሰሪሑ ንኸይኣቱ ምምራር። ኣማሪርካ ከ በቃ እዞም እዚ ውድብ እዚ፣ እዚ መንግስቲ ትግራይ ዝበሃል ተዝፈርሰልና ኣብይ ኣሕመድ ግዲ ምሐሸና ኢልካ ነቲ ዝቐትለካ፣ ነቲ ጀኖሳይድ ዝፈጸመልካ ወይ ከዓ ክሒዶምኻ ኣብ ኣዲስ ኣበባ ከይዶም ዝነው ባንዳታት ንሳቶም ይምፅኡልና ንኽብል ክንገብሮ እንኽእል ከምዚ ጌርና ረይረይ እንተቢልናዮ ኢና ዝብል እዩ ሓሳብ ኣምፂኦምዎ እኒኦ። ክሰርሐሎም ድዩ? ንሕና ይሰርሕ ኣይሰርሕን ኢና ንብሎ። ህዝብና እንዳውም እንድሕር ተንኪፍካዮ እንታይ ክኸውን ከም ዝኽእል ሕዚ ኣይኮነን፣ በቃ 3000 ዓመት ዘርአዮ እዩ። እንተ ተንኪፍካዮ፣ እንተ ጎዲእኻዮ ሓደ እዩ ዝኸውን። ከም ንህቢ እዩ ዝዓስል፣ ተልዒሉ እዩ ዝከላኸል። ኣፈላላዩ ገዲፉ ተልዒሉ ብሓደ ኮይኑ ንጸላኢኡ እዩ ዘጥፍእ። ስለዚ መዓልቱ እዩ ዘሕጽር ዘሎ ኣብይ ኣሕመድ መሲልዎ እምበር፣ ዋላ ብዙሓት ይኹኑ እቶም ንኡ ዝድግፍዎ ባንዳታት ብኸብዶም ዝተዓደጉ ሰካራማት ኣይእመንን እኮ እዮም ኢሎምዎ ንጌታቸው። ሰካራም ሸርሙጣ ከም ኣቢሎም። እዚ ኣነ ኣይኮንኩን ዝብል ዘለኹ፣ ምልኬሳ እዩ ዘውፅኦ። ሓሳዊ፣ ሓሳዊ ከም ኣቢሉ እዩ ንጌታቸው ዝእመን ኣይኮነን። ዝግበር እንተልዩ ህዚ ከምዚ ህዚ ዝግበር ዘሎ እናምፃእኻ እናደብደብካ ገንዘብ እናሃብካ ንምግባር ግን ገንዘብ እንተሂብካዮ ፃርቃን ከፈፅም ይኽእል እዩ እዮም ኢሎም። ፃርቃን ገንዘብ እናርኣኻ ጨው እናልሓስካ ብዕራይ ናብ ገደል ከም እተእትዎ ንፃርቃን እውን ገንዘብ እናሃብካ ክሰርሕ ይኽእል እዩ ተባሂሉ ተመሪፁ ተሓርዩ ዘሎ ዘበረታትዑ ዘለዉ ምስቶም ኣብ ዓፋር ዝኒሄው እውን ለያቡ ክንደይ ዝሰረቑ ጀነራላት ኢና ገለ ኢና ና ዝብሉ ኣብኡ ኣኪቦም ምንም ነገር ዘይፈልጡ ሓረስቶት ዘንገላትዑ ዘለዉ። ፖለቲካዊ ጸገማትና ብሰላምን ብዘተን ክንፈትሕ ዕድል ስለ ዝሰኣና ሃለዋትና ንምርግጋጽ ክንዘምት ግድን እዩ ክብሉ ፕረዚደንት ትግራይ ዶክተር ደብረጽዮን ገብረ ሚካኤል ተዛሪቦም። ዶክተር ደብረጽዮን ነዚ ዝበሉ ዘበት ንብሄራዊ ብርሰት ብዝብል ቴማ ምምሕዳር ከተማ መቐለ ምስ መናእሰይ ኣብ ዝገበሮ ዘተ እዮም። ኣብ ሃዋህው ሰላም ኮይንና ህዝብና ብምሉእነት ሓውዩ ናብ ንቡር ኩነታት መነባብሮ ክምለስ ትጽቢት እንትግበር ብሰላሕታዊ ጽንተት እናሃለቐ ተመዛበልትና ናብ መረበቶም ናይ ምምላስ ባህጎም ተኾሊፉ ኣብ ዝተቐደደ ኬንዳ ክነብሩ ሉዓላውነትና ተወሪሩ ክተርፍ ዝፈቅድ ትግራዋይ ክህሉ ኣይግባእን። ነዚ ቀንዲ መፍትሒ ድማ ኣብ ህልውናና ኣንጸላልዩ ዘሎ ሓደጋ ተቓሊስካ ምምካት ኢሎም። ዶክተር ደብረጽዮን ወሲኾም እንትገልጹ ንምድርዳር እውን ኣብ ሓድነት ዝተመስረተ ድልዱል ሓይሊ ስለ ዘድሊ ልዕሊ ዝኾነ እዋን ሓይልና ኣስጢምና ነቲ ዝመጸና ዘሎ ሓደጋ ረቢምና ክንምክት ኣለና ኢሎም። እቶም ካብ ኣፍሪቃ ሕብረት ኮነ ካብ ኣሜሪካ ናብ ትግራይ ዝመጹ ልኡኻት እውን እንተኾነ እቲ ኣብ ትግራይ ዘሎ ጸገም ብውነ መርሚሮም ኣብ ክንዲ መፍትሒ ምቕማጥ ካብ ፌዴራል ዝተዋህቦም መልእኽቲ ጥራይ ኣብ ምምላስ ከም ዝርከቡ ዝገለጹ ዶክተር ደብረጽዮን ጸገማትና ብሰላማዊ መንገዲ ተደራዲርና እንምልሰሉ ተስፋን ዓቕልን ተጸንቂቑ እዩ ድማ ኢሎም ኣለዉ። መኸተና ንምዕዋት ሓይልና ከነሰልፍ ግድን ስለ ዝኾነ ድማ ኣብ ግንባር ክስለፍ ዝኽእል ምስላፍ፣ ዘይከኣለ ድማ ኣብ ደጀን ኮይኑ ክጠናኸር ኩሉ ብጽሒቱ ወሲዱ ብሄራዊ መኸተና ንምዕዋት እጃሙ ክዋጻእ ይግባእ ኢሎም። ኣብ ጎድኒ እቲ መጽነቲ ሓይሊ ኮይኖም ትግራይ ንክትበታተን ካብ ጸላኢ ዘይነኣስ በደል ዝፍጽሙ ዘለዉ ተጋሩ ብኣግኡ ካብ ተግባሮም ተቖጢቦም ኣብ ጎድኒ ህዝቦም ክስለፉ ኣለዎም ድማ ኢሎም። ተሳተፍቲ እቲ መድረኽ ዝኾኑ መናእሰይ ኣብ ዝሃብዎ ርእይቶ ድማ ህዝብና ጸገም በርቲዕዎ ኣይኮነን ዶ ዝግብኦ ክረክብ እቲ ኣንጻር ጽንተት ዝገበሮ መኸተ ንኽናሳሕ ዝገብሩ ተስፋ ዘቑርጹ ተግባራት እናተፈጸሙ ጸኒሖም እዮም ዝበሉ ኮይኖም ብሰላም ክፍታሕ ዝኽእል ምቹው ኩነታት እንድሕር ዘየለ መኪትና ህላወና ክነረጋግጽ ይግባእ ኢሎም። ንትግራይ ዝሓሊ ትግራዋይ እንተልዩ ኣብዚ ምስ ህዝቡ ኮይኑ ክቃለስ እምበር ኣብ ሽዋ ኮይኑ ብዛዕባ መጻኢ ዕድል ትግራይ ክዛረብ ኣይነፍቅድን ክብሉ ተዛሪቦም። ፌደራል መንግስቲ ንህዝቢ ትግራይ ይቅርታ ክብል ተሓቲቱ። ነዚ ዝበለ ፖለቲከኛ ልደቱ ኣያሌው እዩ። ብገበን ህወሓት ህዝቢ ትግራይ ኣብ ዘይጥፍኣቱ ምቕፃዕ ልክዕ ኣይኮነን ኢሉ። TPLF የፈለገውን ያህል ጥፋት ያጥፋ፣ የፈለገውን ያህል የከፋ ድርጅት ይሁን፣ አንዳንድ ሰዎች እንደሚያምኑት TPLF ከምድረ ገጽ መጥፋት ያለበት ድርጅት ነው ብለን እንመን፣ እኔ አላምንም። የፈለገ እምነት ቢኖረን TPLF ን በሚመለከት በትግራይ ህዝብ ላይ የሆነው ነገር እንዲሆን ለማድረግ የሚያስችል አሳማኝ ምክንያት የለም። የትግራይ ህዝብ ያለ አበሳው ነው የተጨፈጨፈው፣ ተከቦ የኖረው፣ ሰብአዊ እርዳታ እንዳያገኝ፣ ሕክምና እንዳያገኝ፣ አገልግሎት እንዳያገኝ፣ ልጆቹ እንዲገደሉ፣ ሴቶቹ እንዲደፈሩ፣ ይሄ ሁሉ ሰቆቃ የተፈጸመበት ያለ አበሳው ነው፣ ያለ ጥፋት። በዚህ ምክንያት ነው የደረሰበት ተብሎ ሊያሳምን የሚችል ምክንያት ሊኖርም አይችልም። አለ ብሎ ማንም ቢያነሳ እኔ ላምን አልችልም። የለም። ስለዚህ ለዚህ በደሉ ይቅርታ መጠየቅ አለበት። እንዳልኩት ያን ይቅርታ ሁላችንም ብንጠይቀው ደስ ይለኛል። ቢያንስ ግን ይሄ ችግሩ ዋና ፈጣሪ የሆኑት የፌዴራል መንግስቱ ይቅርታ መጠየቅ አለባቸው። እቲ ዝተፈጠረ ከቢድ ኲናት ብጥፍኣት ሓደ ውድብ ዘይኮነስ ኣብታ ሃገር ብሱል መሪሕነት ብዘይምህላዉ ዝመፀ ጣጣ እዩ ዝበለ ልደቱ፣ በብዓውዱ ኣብቲ ኲናት እምኒ ዝደርበየ ኩሉ ኢትዮጵያዊ ንህዝቢ ትግራይ ይቅርታ ክብል እዩ ዝፅውዕ። ይቅርታ መጠየቅ አለባቸው። ኖ፣ ህዝብ አለ ያለ አበሳው ያለ ምክንያት ዋጋ የከፈለ፣ ዕዳ ሲያይ የኖረ፣ በመኖርና ባለመኖር ህልውና ጣጣ ውስጥ የገባ፣ በቤተሰብ ሁለት ሶስት ልጆቹን ያጣ፣ እናት አባቱን ያጣ፣ ህፃን ልጆቹን ያጣ፣ የተደፈሩ በብዙ ሺህ የሚቆጠሩ ሴቶች አሉ። ምንድን ነው የሚሰማቸው? ምን ነው የሚያስቡት? ይህም ማሰብ አለብን። እኔ መጀመሪያ ማድረግ አለበት ብዬ የማምነው የትግራይን ህዝብ ይቅርታ መጠየቅ፣ ህወሓትን አይደለም። ህወሓት መሆን ያለበት ተገቢ የፖለቲካ አካሄድ ባለመሄዳችን፣ ተገቢ የሆነ የፖለቲካ አመራር ባለመስጠታችን፣ ጥላቻና የስልጣን የበላይነት በልጦብን ህዝብን ለእንዲህ አይነት ነገር ዳርገናል፣ ለእንዲህ አይነት ሰቆቃ ዳርገናል፣ ይቅርታ እንጠይቅሃለን መባል አለ። ይሄ ማንንም አያሳንስም፣ ማንንም አያዋርድም። እውነትም ለሰላም ዝግጁ መሆንህን፣ እውነትም ላለፈው ጥፋት መጸጸትህን፣ መቆጨትህን፣ ለተጠያቂነትም ዝግጁ መሆንህን የሚያሳየው ይሄ ነው ለእኔ። ከዛም አልፎ ግን ሞራል አለን የምንል ሰዎች ባለመናገርም እዚህ ነገር በመተባበራችን፣ በሀሳብ በመደገፋችን፣ በገንዘብ በመደገፋችን፣ ዩኒፎርም አርቲስት ሆነን እያለ ዩኒፎርም ለብሰን ጦርነት በመቀስቀሳችን፣ ጳጳስ ሆነን፣ ቄስ ሆነን፣ ዲያቆን ሆነን እያለን ጦርነት በመቀስቀሳችን፣ የህብረተሰብን የአስተሳሰብ ለውጥ ማምጣት ሲጠበቅብን፣ ሰላማዊ ህብረተሰብ መፍጠር ሲገባን፣ ዶክተር ሆነን፣ ፕሮፌሰር ሆነን ጦርነት በመቀስቀሳችን ለዚህ ሁሉ ተጠያቂ ነን። ይሄ ሁሉ ይቅርታ መጠየቅ አለበት ብዬ አምናለሁ። ብወገን ትግራይ ዘሎ ናይ ሃገርነት ጠለብ እኹል መበገሲ ምኽንያት ዘለዎ ፍትሓዊ ሕቶ ምዃኑ ዝኣምን ልደቱ፣ ህዝቢ ትግራይ ኢትዮጵያዊ ኮይኑ ክቕጽል ካብ ዝገብሮ ምኽንያታት ሕዚ ዘሎ ኩነታት እውን ብሰላም ንምፍታሕ ምጽዓር ምዃኑ ይኣምን። እንዳልኩት በታሪካችን አይተነው በማናውቅ መጠን አንድ ህዝብ እንደ ህዝብ በቃ ከዚህ ህዝብና አገር ጋር አብሬ አልኖርም፣ መገንጠል አለብኝ የሚል ስሜት ውስጥ ገብቷል። እንወሻሽ እስካልተባለ ድረስ አንዳንድ ሰዎች አብዛኛው የትግራይ ህዝብ መገንጠልን ይደግፋል ወይ መለየት ይፈልጋል ወይ ብለው ጥያቄ የሚያቀርቡ ሰዎች አይቻለሁ። ራሳችን ማታለል የለብንም፣ መዋሸት የለብንም። እኔ ባለኝ ግንኙነት ያለማጋነን በእኔ ግምት ከ95 96 በመቶ በላይ የሆነ የትግራይ ህዝብ በኢትዮጵያ ተስፋ ቆርጧል። ለምንድን በፈለገው ድህነት እና ሁኔታ ብቻዬን ብኖር ይሻላል ከዚህ ሀገርና ህዝብ ጋር አልኖርም ብሎ የሚል አስተሳሰብ ይዟል። ራሳችን ካልዋሸን በስተቀር ይሄ የአደባባይ ሚስጥር ነው፣ የምናውቀው እውነታ ነው። ስለዚህ ይሄ ችግር በእውነት እንዲለወጥ ነው፣ እኔ እንዲለወጥ ስለምፈልግ ነው። የትግራይ ህዝብ ይህን አስተሳሰቡን እንዲለውጥና በኢትዮጵያዊነቱ እንዲቀጥል ስለምፈልግ ነው። ስለምፈልግ ብቻ ግን ያ ሁኔታ ሊመጣ አይችልም። ለዛ መከፈል ያለበት ዋጋ አለ፣ ዋጋ አለ። መሰራት ያለበት ስራ አለ፣ መቀየር ያለበት ሁኔታ አለ። ስለዚህ ጦርነቱ እዚህ ደረጃ አድርሶናል። ይሄ ሁኔታ ዳግም እንዳይመጣ የሚያደርግ መዋቅራዊ የሆነ ለውጥ ያስፈልገናል። እንዴት ነው የምንተማመነው ከዚህ በኋላ? ይህ አይነት ችግር እንዳይመጣ፣ እንዲህ አይነት ችግር የማይፈጥር ስርዓት እንዲኖር የምናደርገው እንዴት? ኢትዮጵያ ምስ ፈለግ ኒል ከምኡ ድማ ተበጻሕነት ቀይሕ ባሕርን ብዝተሓሓዝ ኣብ ዞባዊ መርገጺታት ከም ድርብ መዐቀኒ ዝረኣየቶ ንምድህሳስ ዲፕሎማስያዊ፣ ሕጋውን ቁጠባውን ኣገባባት ኣቐዲማ ኣብ ቀርኒ ኣፍሪቃ ሓድሕዳዊ ምትሕግጋዝን ሓበራዊ ረብሓን ብዝምልከት ክትማጎት ጀሚራ ምህላዋ ተገሊጹ። እዚ ዝተገለጸ ብመንገዲ ፋና ብሮድካስቲንግ እትበሃል ማዕከን ወጺኡ ኣብ ዘሎ ዜና ኮይኑ፣ ኢትዮጵያ ምስ ጉዳይ ፈለግ ኒል ብዝተሓዝ ብግብጺ ዝቐርብ ዘሎ ሕቶታት፣ ብኻልእ ወገን ድማ ኣብ ጉዳይ ቀይሕ ባሕሪ ምስቲ ባሕሪ ዘይዳወባ ሃገራት ኢደን ከእትዋ የብለንን ብምባል ከም ግብጽን ኤርትራን ዝገብርኦ ዘለዋ ምንቅስቓስ ከም ድርብ መዐቀኒ ከም እትርእዮን ነዚ ድማ ብዲፕሎማስያዊ መንገድን ሕጋውን ቁጠባውን ኣገባባት ኣብ ግምት ብምእታው ክትብድሆ ተበጊሳ ምህላዋ ተገሊጹ። ኣብቲ ወጺኡ ዘሎ ዜና፣ ኢትዮጵያ ልዕሊ 130 ሚልዮን ብዝሒ ህዝባ፣ ከምኡ ድማ ርኡይ ጂኦፖለቲካውን ቁጠባውን ዕብየት እኳ እንተሃለዋ፣ ጉዳይ ቀይሕ ባሕሪ ነተን ኣብ ገማግም ቀይሕ ባሕሪ ጥራይ ዘለዋ ክድረት ዝጽውዕ፣ በቲ ሓደ ወገን ድማ ኣብ ልዕሊ ማያት ፈለግ ኣባይ ሰፊሕ መሰላት ኣለኒ ክብል ድርብ መዐቀንን ተገራጫውን እዩ ብምባል እዩ ተገሊጹ ዘሎ። እዚ ናብ ግብጺ ከምኡ ድማ ኤርትራ ዘቕንዐ ዝመስል መግለጺ፣ መርገጺ ኢትዮጵያ ስትራቴጂካዊ ሽርክነትን ሓበራዊ ረብሓን ከም መሰረታዊ መትከላት ንምምሕዳር ማያት ኣባይ ተቐባልነት እንተረኺቡ፣ ተመሳሳሊ ሓድሕዳዊ ስነ ሞጎት ኣብ ቀይሕ ባሕሪ ኣብ ዝግበር ምብጻሕ ባሕርን ቁጠባዊ ረብሓን ክውዕል ኣለዎ ኢላ ከም እትኣምን ተገሊጹ። ብኻልእ ኣዘራርባ ድማ ኢትዮጵያ ኣብ ጉዳይ ፈለግ ኒል መሰላት ኣብ ዝሕተተሉ፣ ብተመሳሳሊ መልክዕ ንሳ ድማ ኣብ ጉዳይ ቀይሕ ባሕሪ መሰላት ክትሓትትን ብኡ ዓይኒ ክረአን እያ ትሓትት ዘላ። ነዚ ኢትዮጵያ እተቕርቦ ዘሎ ሕቶ ድማ ኣብ ትሕቲ ስግረ ዶባዊ ማያት ዝመሓደሩ ኣህጉራውያን ሕግታት ዝርከቡ ሕጋውያንን ቁጠባውያንን ኣገባባት እውን ተድህስስ ከም ዘላ እዩ ተገሊጹ። ከም ዝፍለጥ ግብጽን ኤርትራን ገይረንኦ ኣብ ዝነበራ ርክባት፣ ከምኡውን ምስ ባሕሪ ብዝተሓሓዝ ገይረንኦ ኣብ ዝነበራ ስምምዓት፣ ምስ ቀይሕ ባሕሪ ዘይትዳወብ ሃገር ኣብ ጉዳይ ቀይሕ ባሕሪ ኢዳ ክትእቱ ከም ዘይትድግፍ ግብጺ ገሊጻ ዝነበረት ኮይና፣ ንልኡላውነትን ግዝኣታዊ ሓድነትን ኤርትራ ድማ ሙሉእ ብምሉእ ከም ትድግፍ ሓቢራ ነይራ እያ። ኢትዮጵያ ከኣ ነዚ ዝተገብረ ስምምዓትን ኣብቲ ዝተገብረ ርክባት ዝወጸ መግለጽን ኣመልኪታ እያ። ከምቲ ኣብ ጉዳይ ፈለግ ኣባይ ናይ ይግባኣኒ ሕቶ ዝቐርብ ዘሎ፣ ንሳ እውን ኣብ ጉዳይ ቀይሕ ባሕሪ ናይ ይግባኣኒ ሕቶ ከተቕርብ መሰለይ ብምባል መግለጺ ከተውጽእን ዲፕሎማስያዊ ሕጋዊ መንገድታት ድማ ክትክተልን ምዃና እትገልጽ ዘላ። ቢሮ ጉዳያት ኮሙኒኬሽን ትግራይ ሎማዓንቲ ምስ ዝተፈጸመ ደብዳብ ነፈርቲ ኲናት ኣመልኪቱ መግለጺ ዘርጊሑ ኣሎ። ህዝቢ ትግራይ ካብ ገጸ ምድሪ ከየጥፈአ ድቃስ ዘይወስዶ ጆኖሳይደር ስርዓት ብልጽግና ከካይዶ ዝቐነየ ደብዳብ ድሮንን ኣየርን ብምቕጻል ሎሚ ነሓሰ 14 2018 ዓመተ ምህረት ብኣቆጻጽራ ግእዝ ረፋድ ኣብ ከተማ መቐለ ድሮን ደብዳብ ኣካይዱ ክብል እቲ መግለጺ ይጠቅስ። እቲ ጆኖሳይደር ስርዓት ኣብ ትግራይ መቐለ ኣብ ክልተ ቦታታት ደብዳብ ዘካየደ እንትኸውን፣ እቲ ሓደ ኣብ ክፍለ ከተማ ሓወልቲ ጣብያ ሞሞና ቀጠና 27 ከባቢ እንዳ ማርያም ኣብ መንበሪ ኣባይቲ ኮይኑ፣ በቲ ደብዳብ ድማ ሸሞንተ ዓበይትን ሰለስተ ህፃውንትን ብኸቢድን ቀሊልን ቆሲሎም ንሕክምና ከም ዝኣተዉ ገሊጹ ኣሎ። እቲ ካልኣይ ዝተፈጸመ ደብዳብ ድማ ኣብ ከባቢ ኩሓ ኮይኑ፣ በቲ ዝተፈጸመ መጥቃዕቲ ዝበጽሐ ዝኾነ ይኹን ጉድኣት ከም ዘየለ እቲ መግለጺ ጠቒሱ ኣሎ። ስለ ዝኾነ እውን ጆኖሳይደር ስርዓት ብልጽግና ብዓይኒ የብለይ ስኒ የብለይ ዘይመልኦ ጆኖሳይድ ንምምላእ ኣብ ልዕሊ ህዝቢ ትግራይ ተኸታታሊ ደብዳባት ከካይድ ከም ዝኽእል ርዱእ እዩ። ካብዚ ብምብጋስ መላእ ህዝብና ካብ ዝገብሮም ኩሎም ዓይነታት ምንቅስቓስ ልዑል ጥንቃቐ ክገብር ኣተሓሳሲቡ ኣሎ ቢሮ ጉዳያት ኮሙኒኬሽን ሎማዓንቲ ኣብ ዝዘርግሖ መግለጺ። ዝኸበርኩምን ፍትዋትን ተኸታተልትና፣ ሎማዓንቲ ኣብ ከተማ መቐለ ምስ ዝተፈጸመ ደብዳብ ተታሒዙ ተወሳኺ ዝበጽሐና ሓበሬታ ክነካፍለኩም። ኣብ ከተማ መቐለ ዳዕሮ ተባሂሉ ኣብ ዝፍለጥ ፍሉይ ቦታ እንዳ ማርያም ላዕለዋይ በሪ ብዝብል ኣብ ዝፍለጥ መንደር ብዝተፈጸመ መጥቃዕቲ ኣብ ልዕሊ ሰብ ጉድኣት ከም ዘብጽሐ ተሰሚዑ ኣሎ። በዚ መሰረት ሚድያና ኣብቲ ቦታ ተረኺቡ ካብ ዝረኸቦ ጭቡጥ መረዳእታ ዝርዝር ሓበሬታ ክነካፍለኩም። በቲ መጥቃዕቲ ስድራ ሓደ ገዛ ዝኾኑ ሸውዓተ ሰባት መጉዳእቲ ከም ዝበጽሖም ተገሊጹ ኣሎ። በቲ መጥቃዕቲ ኣርባዕተ ህፃውንቲ ሓዊሱ ኣቦን ኣዶን እናሓጎን በቲ መጥቃዕቲ መጉዳእቲ ክበጽሖም ከም ዝኸኣለ ንምፍላጥ ተኻኢሉ ኣሎ። ዮናታን ሓድሽ ዕድሚኡ 3 እንትኸውን፣ ተመስገን ሓድሽ ዕድሚኡ 6 ምዃኑ ተገሊጹ ኣሎ። ሶልያና ሓድሽ ዕድሚኣ 11፣ መድሓኒት ሓድሽ ዕድሚኣ 13 ምዃኖም እውን ዝተገለጸ እንትኸውን፣ እዞም ስድራ ሓደ ገዛ ዝኾኑ ኣርባዕተ ኣሕዋት በቲ መጥቃዕቲ ማሕሰይቲ ከም ዝበጽሖም ተገሊጹ ኣሎ። ናይዞም ዕሸላት ወለዲ ኣቦን ኣዶን ምስ እናሓጎም ከቢድን ቀሊልን ማሕሰይቲ በጺሕዎም ኣብዚ ሕዚ ሰዓት ሕክምናዊ ግልጋሎት ይግበረሎም ከም ዘሎ ተገሊጹ ኣሎ። እቲ መጥቃዕቲ ዝተፈጸመ ማሕበር መምህራን ተባሂሉ ኣብ ዝፍለጥ ከባቢ እንትኸውን፣ ዝኾነ ይኹን ወተሃደራዊ ምንቅስቃስ ዘይግበረሉ ሰላማውያን ሰባት ጥራሕ ዝነብሩሉ መንደር ምዃኑ ተገሊጹ ኣሎ። በቲ መጥቃዕቲ ገዛውቲ እውን ከም ዝዓነው ንምፍላጥ ተኻኢሉ ኣሎ። ምስቲ ኣብ ትግራይ ዝተፈጸመ መጥቃዕቲ ድሮን ተተሓሒዙ ብወገን ባንዳታት ዝረአ ዘሎ ክልተ ጫፍ ዕንዝርና። እቶም ሓደ ንህዝቢ ትግራይ ኢና ንቃለስ፣ ለውጢ ኢና ክነምጽእ እናበሉ፣ ግን ድማ ኣብቲ እንቃለሰሉ ዝብሉ ህዝቢ ደብዳብ ድሮን እንትበጽሕ ዝዕልሉ፣ ዝጭፍሩ ከዳዓት ይረኣዩ። እቶም ካልኦት ድማ ብውሽጦም ካልእ፣ ብደገኦም ግን ሰላም ይሕይሽ እናበልና ኔርና ኣብ ዝብል ተሸጒጦም፣ ነዚ ሕዚ ዝበጽሐ ደብዳብ እዚ ከይመጽእ ተዛሪብና ኔርና እንዳበሉ ጸዋትኦም ቀጺሎም ይርከቡ። ህዝቢ ትግራይ ንሰላም ክብል ንዓመታት ኣብ ኬንዳ ከም ዘይሰፈረ፣ ንዓመታት ክልከላታት ከም ዘይተጻወረ፣ ንዓመታት ግዝኣቱ ብዕጡቓት ከም ዘይተወረረ፣ ንዓመታት ነዚኦም ኩሎም ተጻዊሩ ከም ዘይኸደ፣ ሕዚ በዚኣ ክትሽጥሩ ወይ ከዓ ክትሽቅጡ ትፍትኑ ዘለኹም ጠላማት ተጋሩ፣ ሕዚ ግዚኡ ዝረፈደ፣ ተቐባልነት ዘይብሉ፣ ኩሉ ዝነቕሐሉ መንገዲ ክድዓት እዩ። ህዝቢ ትግራይ ኮነ ኣብ ትግራይ ዘሎ መሪሕነት ተመዛበልቲ ክምለሱ፣ ግዝኣታዊ ሓድነት ትግራይ ክረጋገጽ፣ ክልከላታት ደው ክብሉ፣ ብሓፈሻ ድማ ስምምዕነት ፕሪቶርያ ኮነ ሕገ መንግስቲ እታ ሃገር ክኽበሩ ጻውዒት ኣቕሪቡ እምበር፣ ንዑ ኲናት ንወልዕ ዝበለላ ዕለት የላን። መንግስቲ ትግራይ ብተደጋጋሚ ፌደራል መንግስቲ ስምምዕነት ፕሪቶርያ ክትግበር፣ ግዝኣታዊ ሓድነት ትግራይ ከረጋግጽ፣ ዝተመዛበለ ህዝቢ ይመለስ ዝብሉ ተደጋጋሚ መግለጽታት ሓዊሱ ናብ ማሕበረሰብ ዓለም ክንደይ ግዜ ደብዳበ ከም ዝተጻሓፈ ኩላኹም ትፈልጥዎ ሓቂ እዩ። መን እዩ ደላይ ሰላም? መን እዩ ደላይ ኲናት? ኩሉ ዝፈልጦ ሓቂ እንዳሃለወ ትጫድሩ ዘለኹም፣ ንኸብድኹም ዝሓደርኩም ጠላማት፣ ግዘ ክወጽእ ተሎ እትህብዎ ምላሽ ክንርኢ ኢና። ኣብ ልዕሊ ንጹሃን ዜጋታት ዘነጻጸረ ደብዳብ ድሮንን ነፈርትን ይካየድ ስለ ዘሎ፣ ህዝቢ ልዑል ጥንቃቐ ክገብር ሓላፊ ዘፈር ሰላምን ጸጥታን ከተማ መቐለ ኣይተ ረዳሃኝ ፍስሃ ኣጠንቂቑ ኣሎ። ኣይተ ረዳሃኝ ፍስሃ ምስ 104.4 ሬድዮ ኤፍኤም መቐለ ኣብ ዝገበሮ ጻንሒት፣ ጆኖሳይደር ኣብይ ኣሕመድ ሎሚ ዕለት 14 ነሓሰ 2018 ዓመተ ምህረት ብኣቆጻጽራ ግእዝ ኣብ ልዕሊ ንጹሃን ዜጋታት መንበሪ ደብዳብ ምፍጻሙ የዘኻኽር። እቲ ኣብ ከተማ መቐለ ዘካየዶ ደብዳብ ጫፍ ጭካነ ዝተመልኦ ኣብ ልዕሊ ህፃውንትን ኣዴታትን ዘነጻጸረ ብምዃኑ ማሕበረሰብ ዓለም ክኹንኖ ዝግባእ ኣነዋሪ ተግባር እዩ ክብል እቲ ሓላፊ ገሊጹ ኣሎ። ኣብ መወዳእታ ሕብረተሰብ ነዚ ኣነዋሪ ተግባር ተበሊጾም ህዝቢ ንብረቱ ሓዲጉ ክሃድም ክዘርፉ ዝዳለዉ ዝተወደቡ ጉሒላታት ስለ ዘለዉ ብትኹረት ክከታተሎም ኣድላይ ሓበሬታ ንዝምልከቶ ኣካል ክህብ ጻውዒት ኣቕሪቦም ኣለዉ። ኣብ ስራሕ እናሃለኹ እያ ድሮን ኣብ ምንም ዘይኣለዎ ዝበሃል ኣብ ነባራይ ሕብረተሰብ እናሃለና እዩ እትሪኦ ዘለኻ ድንገት ተፈጢሩ። ኣነ ኣብዚ ኮፍ ኢለ እናሃለኹ ምስ ደቀይ ኣብኡ እናሃለና በቃ መፂኣ ደብዲባትና ረባዓይ ላዛና ፈሪሱ። ምንም ነገር ካብ ለለይ ፈልጦ እዩ ዞሮ ግን በቃ ኣብዚ ቆልዑ ሒዘ ነይረ ሃንደበት ቤት ያው በቃ። ሰብ ተወቂዑ ናብ ሕክምና ዝኸደ እኒሄ። ገዛውቲ ረእዮ ብምሉእ እዩ ፈሪሱ። ብምሉእ ንብረት የለ፣ ገዛ የለ። እዚኣ ንለና ዳርጋ ተፍሒርና ኢና ዳርጋ ወፂእና ገዛና ፈሪሱ። ምስ ደቀይ እናሃለኹ በቃ። 26 ይመስለኒ ነይሩ። ዞሮ ብትዮ እናየ ብትዮ እናየ እዩ ገዛ ነይርና ድንጋፅ ነይሩ። በቃ እዚ እንዳሉ ማለት እዩ። ኣነ ባዕለይ እዚኣ ከፍ ኢለ፣ እቲ ጓለይ ኣብዚ ነይራ። ብደገ። ጠቕላላ ረማዕ ምስ ክንወፅእ ተልና መውፅእ ስኢንና ተመሊሱ ለዚ ሓደ ቆልዓ ብደገ ተፀቒጥና ኣብቲ ሓደ ክላስ። ኩሉ እንዳለ ክላስ ብ18 ክላስ ኩሉ እዩ ፈሪሱ። እዚ ኩሉ ራእዮ በቃ። ኣሚና ኣለና ምስ ደቅና እዩ ፈሪሱና በቃ ወሪድና። ሰላም ሰላም፣ ደሕና ዲኹም? ሎማዓንቲ ዕለት 14 ደብረየት፣ ሓደ ሓደ ሰባት ካብ ሓራ መሬት እኒአኹም ሰባትስ እንኳዓሰይ ገለገለ ትብሉ። ማለት ሓደ ሓደስ ማለት ኣብ ኲናት ዘሎ እዩ ጦርነት እዩ። ኣብ ጦርነት ዝገጥም ነገራት ምንም ክትብል ኣይትኽእል እዩ። ምሕረት የውርድ ኢኻ ትብል፣ ሰላም ኣምፀና ኢኻ ትብል። ኣቱም ሓደ ሓደ ሰባት እኒአኹም ኣብ ሰላማዊ ሰብ ውዒሉ እሰይ ገለ ትብሉ ግን ሕደጉ። ማለት ኣረጋጊፅኹም ተናገሩ። ማለት ኣብ ለውደቐቶ ርኢኹም ወይ ሰሚዕኹም ተኾይንኩም ብደንቢ ጭቡጥ ኮይኑ ኢኹም ትናገሩ እምበይ እንኳዓሰይ ሃምዚ ዋ፣ ኧረ በይዛኹም ዋ፣ ርኢናዮ እኮ እቲ ቦታ ኣበይ ምዃኑ ርኢናዮ። ማለት ፅቡቅ ኣይኮነይ። ዋ፣ ህዝብና እኮ እዩ ዝጉዳእ ኣሎ። ኣንሕና ብዙ ኮይና ሰላም ክንኾን እንደሊ፣ ንስኻትኩም ደሞ ሃምዚ ዓይነት ጦር ትብሉ። ዋ፣ ለየለ ጦር። ናሎማዓንቲ ኸዚ ብዕለት 14ስ እንታይ ልመስል ጦር ነይሩ እዩ ወፍቲ ልደብረየቶ። ዋ፣ ለይከሓድ ነገር እንደ ትግበሩ በይዛኹም። ኣነ ናማነ እየ፣ ኸዚስ ብጣዕሚ ኢኹም ስኢልና እርሰ በርስናስ ስኢልካ ለየተኣማምን ነገር ኣይትግበሩ። ኣብ ኲናት ማለት ኲናት ለምፅኦ ስለልኾነ እቲ ጦር ምንም የኾነ እዩ፣ በቃ ስለ ኲናት ስለልኾነ ውግያ እዩ። ኣብ ሰላማዊ ሰብ ግን እንታይ እዩ ለይኾነ ነገር ኣይትናገሩ በይዛኹም፣ በይዛኹም። ዋ፣ እንደይ ሰብ ድዩ ተወቂዑ እኒኦ ብፍንጣሬ ለይኾነ ሃመ ጌርና ንናገር። ዋ፣ ሓራ መሬት ለለኹም በይዛኹም እሰይ ትበሉ። ዋ፣ ንምንታይ ኢኹም ሃመ ጌርኩም? ንዓልኹም ህዝቢ የኾነ ድዩ ልውቃዕ ኣሎ? ናይኻ ታሪክ። ብኲናት ተኾይኑ ችግር የብሉ። ኲናት እዩ፣ ያው ቃልሲ እዩ እዚ። ኣብ ኲናት ለሎ እዩ ምድማይ። ሰላማዊ ሰብ ታገበረ። ዋ፣ ኸስ ብጣዕሚ በቃ ለይኾነ ነገር ትናገር ኣለኹም ሓደ ሓደ ሰባት። ኣነ ናማነ እየ። ብስሩ ኣብ ጦር ለሎ ነገራት ተኾይኑ ምንም ጦር እዩ በቃ ዋጋ ኣለዉ ትብል። ኣለበዚያ ሰላማዊ ሰብ ለለዎ ደብርያስ እንኳዓሰይ። ዋ፣ ኧረ በይዛኹም ርእሲ ግበሩ ሓደ ሓደ ሰባት። ደስ ይብል። ኣብ ኢትዮጵያ ስልጣን ሒዙ ዝርከብ ዘሎ ስርዓት ብልጽግና ንምእላይ ዝዓለመ ስምረት ቆይሙ ከም ዘሎ ተገሊጹ። ናይ ኣምሓራ ሓይልታት ጥራይ ዘይኮነስ ናይ ትግራይን ናይ ሲዳማን ሶማልን ሓይልታት እውን ኣካል ናይቲ ጽምዶ ኮይኖም ይሰርሑ ከም ዘለዉ ድማ ይሕበር ኣሎ። እዚ ጥሙር ሓይሊ ኮይኑ ተመይዙ ዘሎ ዘመነ ካሳ ዝገለጾ ኮይኑ፣ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል እውን ነዚ ቅድመ ኣቢሎም ድማ ኣፍሊጦም ነይሮም። ዘመነ ካሰ ምስ ናይ ትዊት ጋዜጣ ኣብ ዘካየዶ ቃለ መሕተት ብዛዕባ ጥሙር ሓይልታት ጽምዶን ዝምልከት ሰፊሕ መግለጺ ሂቡ ኣሎ። ሓደ ካብቶም ዝለዓሉ ኣባላት መሪሕነት ፋኖ ዝኾኑ ዘመነ ካሰ ነዛ ጋዜጣ ስዊዝ ኣብ ዝሃቦ ሓበሬታ፣ እዘን ትሽዓተ ውድባትን ዕጡቓት ሓይልታትን ንኢትዮጵያ ካብ ምብታን ከድሕንኣን ህዝብታት በብዘለዉ ብሰላም ክነብሩ ይሰርሑ ከም ዘለዉ ዝሓበረ ኮይኑ፣ እዚ ሓድሽ ወታደራውን ፖለቲካውን ጥምረት ንዘመነ ካሰ ናይ ፋኖ ከም ላዕለዋይ ኣዛዚ፣ ዶክተር ደብረጽዮን ገብረ ሚካኤል ናይ ህወሓት ዋና ጸሓፊ፣ ብጃል ማሮ ዝፍለጥ መራሒ ድማ ከም ምኽትል ላዕለዋይ ኣዛዚ፣ ኮሎኔል እስማዓን ዑስማን ዓሊ ድማ ጉጉማ ዓፋር ሓላፊ ቤት ጽሕፈት፣ ጀነራል ፍስሃ ማንጁስ ከም ላዕለዋይ ወታደራዊ ኣዛዚ፣ ጀነራል ተፈራ ማሞ ድማ ከም ምኽትል ወታደራዊ ኣዛዚ ወዘተ ተመሪጾም ምዃኖም ድማ ገለ ውሽጣዊ ምንጭታት ድማ ይሕብሩ። ፋኖ ኣብ ልዕሊ ሰራዊት ፌደራል መንግስቲ ኢትዮጵያን ምልሻታት ናይ ክልል ኦሮሞ ዓበይቲ ዝኾኑ ዓወታት ተመዝጊቡ ከም ዘሎ ድማ ይግለጽ ኣሎ። እዚ ተመዝጊቡ ዝርከብ ዘሎ ከምዚ ዓይነት ዓወታት ትማሊ ድሕሪ ቀትሪ ዝተመዝገበ ምዃኑ ፋኖ ዝርዝራዊ ሓበሬታ ድማ ዘርጊሑ ይርከብ ኣሎ። እዚ ትማሊ ኣብ ውሽጢ መሬት ክልል ኣምሓራ ተኻይዱ ዝርከብ ዘሎ ከምዚ ዓይነት ወታደራዊ ስርሒታት ንስርዓት ብልጽግናን ምክልኻል ናይቲ ሃገርን ኣሰንባዲ ኮይኑ ድማ ይርከብ ኣሎ። ምኽንያቱ ድማ ተወዲኡ ዝርከብ ዘሎ ሰራዊትን ተቓጺሉ ዝርከብ ዘሎ ንብረትን መለክዒ ከም ዘይብሉ እዩ ድማ ዝግለጽ ዘሎ። ንምክልኻል ኢትዮጵያ ዓብዪ ስዕረትን ንዕሸል መራሒ ናይቲ ሃገር ድማ ዓብዪ ስንባደ ፈጢሩ ኣሎ። ፋኖ ዘርጊሕዎ ዝርከብ ዘሎ ዝርዝራዊ ሓበሬታን ድሕሪ ዝተኻየደ ወታደራዊ ስርሒት ድማ ነዚ ይመስል። ምርኮኞች፣ የአብይ አህመድ ሰራዊት ምርኮኞች መካከል በከፊል እዚህ ይገኛሉ። በከፊል በተለያየ ቦታ የተቀመጡና ቁስለኞች በሕክምና በእንክብካቤ ስር ይገኛሉ። ከምርኮኞቹ ጋር የተወሰነ ቃለ ምልልስ ከማድረጋችን በፊት በዚህ ምርኮ ላይ፣ በዚህ አውደ ውጊያ ላይ የተሳተፉ የአብይ አህመድ ወታደሮች ክፍለ ጦሮች 62ኛ ክፍለ ጦር፣ 96ኛ ክፍለ ጦር እና 34ኛ ክፍለ ጦሮች ነበሩ። አጠገቤ የሚገኝ የሰራዊት አመራር አባል አለ። ራሱን ያስተዋውቅና ውጊያው እንዴት እንደነበረ፣ ስርዓቱ የሚያደርሰውን ግፍና በደል ጨምሮ ይናገራል። ስምህን አስተዋውቅ እስኪ ወንድሜ። እሺ፣ ስሜ 10 አለቃ ታሪኩ ታከለ በቀለ እባላለሁ። 10 አለቃ ታሪኩ ታከለ በቀለ እባላለሁ። የ34ኛ ክፍለ ጦር ጋንታ መሪ ነኝ። ጳጉሜ 1 ላይ ነው ግዳጅ ተሰጥቶን የተነሳነው ከአዘዞ። ስለዚህ ያው ሬሽን አድርሱ ነው የተባልነው። ሬሽን ለማድረስ ነው የተነሳነው። ስለዚህ አንዳንዴ ያው የሚደረጉ ብዙ ነገሮች አሉ ማለት ይቻላል ከአመራር። እኛ ስንነሳ ከዛ ያው እዚህ አካባቢ ላይ ፋኖ የሚባል ጽንፈኛ ቡድን እንዳለና በቃ እዛ ጋር ህዝቡን እያስጨነቀ ህዝቡን ተጎትቶ ከቤቱ እንደወጣና እኛ ህዝቡን ለመርዳት እንደምንችል ተደርጎ ነው የሚነገረን። ገለ ኣብቲ ኲናት ተመዝጊቡ ዝርከብ ዘሎ ዓበይቲ ዓወታት ድማ 24 ፓትሮልን ካልኦት ተወሰኽቲ መኻይንን ምሉእ ብምሉእ ክቃጸላ እንከለዋ፣ ካብ ጸላኢ ዝተረኽበ 75 ጸለምቲ፣ ምዕቡል ስናይፐርን 196 ክላሽን፣ ክልተ ብሬን ተወሰኽቲ ክልተ ስናይፐራትን፣ 7 ሚልዮን ዝግመት 3 ኩንታል ብር ኣብ መኪና ተጻዒኑ ከም ዝጸንሐን፣ ሓደ ቦጦለኒ ሓዊሱ ብኣማኢት ዝቑጸር ሰራዊት፣ ሓደ ምኽትል ኣዛዚ ቦጦለኒ ሓዊሱ ሓደ ላዕለዋይ ኣዛዚ ምኽትል ሌተናል ጀነራል ብርሃኑ በቀለ ዝኾነ ንዓሰብን ንኤርትራን ዝፍክር ዝነበረ፣ ተወሳኺ ድማ ምስ RSF ወርቂ ዝሸይጥ ዝነበረን ምኽትሉ ኮሎኔል ኣብዲሳ ከም ዝተቐተለ ድማ ገሊጹ ኣሎ። ብልጽግና ውሽጢ ሃገሩ ከቢድ ስዕረት የጋጥመሉ ኣብ ዘለወሉ እዋን፣ ስርዓት ብልጽግና ብዘይካ ኣብ ክልል ኦሮሞን ኣምሓራን ዘጋጥሞ ዘሎ ዓበይቲ ስዕረታት፣ ምስ ክልል ትግራይ ተፈጢሩ ዝርከብ ዘሎ ኣዋጣሪ ኩነታት እውን ካብቲ መዋጽኦ ስኢኑሉ ዝርከብ ዘሎ ሓደ እዩ። ኣብዚ ሰሙን እዚ ዝጅመር ኦፕሬሽን ከም ዘሎን ነባራት ኣመራርሓ ትግራይ ዝምልከትን ሓዱሽ ሓበሬታ ተቓሊሑ። እዚ ሕጋዊ ጉጅለ ህወሓት ኣብ ትግራይ ንምንባር ዘየኽእል ስርዓት ኣልቦነት ፈጢሩ ኣሎ ክብል ኣይተ ሃፍቱ ኪሮስ ገሊጹ ኣሎ። ምኽትል ፕረዚዳንት ዴሞክራሲያዊ ፓርቲ ስምረት ኣይተ ሃፍቱ ኪሮስ፣ ዘይሕጋዊ ጉጅለ ህወሓት ኣብ ትግራይ ንምንባር ዘየኽእል ስርዓት ኣልቦነት ፈጢሩ ኣሎ ኢሎም። ኣይተ ሃፍቱ ከም ዝበልዎ፣ ኣብዚ ሕዚ እዋን ዘይሕጋዊ ጉጅለ ህወሓት ንመናእሰይ እቲ ክልል ንኻልኦት ኣሕሊፉ ምሻጥ ሓዊሱ ኣገዳዲ ወተሃደራዊ ግፋ ብምክያድ ከቢድ ግፍዕን መከራን የብፅሕ ኣሎ። ኣብቲ ክልል ሕግን ስርዓትን ብምፍራሱ ሰላምን ድሕነትን ህዝቢ ኣብ ሓደጋ ከም ዝወደቐ ዝገለፁ፣ ከምኡ እውን ስምምዕነት ሰላም ፕሪቶርያ ንህዝቢ ትግራይ ሰላምን ርግኣትን ክረክብ ናብ ልምዓት ገፁ ክምለስ ከም ዘኽኣሎ ኣዘኻኺሮም ኣለዉ። ይኹን እምበር ኣብዚ ሕዚ እዋን እቲ ዘይሕጋዊ ጉጅለ ንህዝቢ እቲ ክልል ናብ ሓደጋ የእትዎ ከም ዘሎ ገሊፆም። ካብዚ ብተወሳኺ ንስምምዕነት ሰላም ፕሪቶርያ ብምፍራስን ንግዝያዊ ምምሕዳር ብምግልባጥን ዘይሕጋዊ ተግባራት እናፈፀመ ከም ዝርከብ ኣብሪሆም ኣለዉ። እቲ ዘይሕጋዊ ዝበልዎ ጉጅለ ብዝፈጠሮ ስርዓት ኣልቦነት ኣብ ልዕሊ መንእሰያት እቲ ክልል ኢሰብኣዊ ተግባራት እናፈፀመ ብግዲ ግፋ የካይድ ከም ዘሎ ሓቢሮም። ሰላምን ርግኣትን ህዝቢ ንምምላስ ስምምዕነት ሰላም ፕሪቶርያ ክትግበር ከም ዘሎ ኣይተ ሃፍቱ ዝገለፁ ኮይኖም፣ ኣብዚ ሕዚ እዋን ኣብ ትግራይ ዝረአ ዘሎ ኣገዳዲ ግፋ ንመናእሰይ ከባቢኦም ሓዲጎም ክስደዱ ይገብሮም ከም ዘሎ ወሲኾም ተዛሪቦም ኣለዉ። ህዝቢ ብዝተወደበ መንገዲ ናይ ገዛእ ርእሱ ሰላምን ድሕነትን ንምሕላው ደው ክብል ከም ዘለዎን እቲ ፀገም ድማ ብሓፂር እዋን ፍታሕ ክረክብ ከም ዘለዎን ኣገንዚቦም። እቲ ጉጅለ ኣብቲ ክልል ዝፈጥሮ ዘሎ ቅልውላው ኣዝዩ ዘሻቕል ምዃኑ ብምጥቃስ፣ ህዝቢ ብገዛእ ዓቕሙ ተወዲቡ ሰላምን ድሕነቱን ክሕሉ ከም ዝግባእ ኣገንዚቦም። እቲ ዘይሕጋዊ ጉጅለ ዝፈጥሮ ዘሎ ቅልውላው ብቕልጡፍ ፍታሕ ክረክብ ከም ዘለዎ ፌደራላዊ መንግስቲ ኣብቲ ክልል ሕግን ስርዓትን ከረጋግጽ እውን ጠሊቦም ኣለዉ። ከም ዝፍለጥ ኣብዚ ሕዚ ሰዓት ስርዓት ብልጽግና ኣብ ልዕሊ ትግራይ ውግእ ንምኽፋት ሙሉእ ምድላው ወዲኡ ከም ዘሎ ዝተገለጸ ኮይኑ፣ ናይዚ ዋና ምልክት ድማ ሕዚ ኩሎም ናብ ኣብይ ዝተዘዋወሩ ናይ ኣብይ ተጋሩ ተባሂሎም ዝፍለጡ ነባራት ኣመራርሓ ትግራይ ሎሚ ኣብ ልዕሊ ህወሓት ክዘምቱ ጀሚሮም ኣለዉ። ሓደ ካብዚኦም ድማ ኣይተ ሃፍቱ ኪሮስን ካልኦት ዝብልዎ ዘለዉ ነገር ምዕዛብ ይከኣል። ሓደ ሓደ ፍልፍላት ከም ዝሕብርዎ ድማ ኢትዮጵያ ሎሚ ኣብ ልዕሊ ትግራይ ክትዘምት እያ፣ ግዴታኹም ተዋፅኡ ዝብል ትእዛዝ ብኣብይ ከም ዝተነገሮም ይሕበር ኣሎ። እዚ ትእዛዝ ዝተቐበሉ ከም በዓል ኣይተ ጌታቸው ረዳን ካልኦትን ነባራት ኣመራርሓ ትግራይን ሙሉእ ብሙሉእ ኣብ ልዕሊ ህወሓት ፕሮፓጋንዳዊ ሓበሬታ ከስምዑ ጀሚሮም። ምንጭታት ከም ዝሕብርዎ ድማ ኣብይ ንዝሓሰቦ ኦፕሬሽን ከም በዓል ጌታቸው ምስክር ተጠቒሙ ኣብ ልዕሊ ትግራይ ዝጅመር ውግእ ትኽክል ነይሩ ናብ ማሕበረሰብ ዓለም ንምቕራብ ተዳልዩ ምህላው እንዳተሓበረ እዩ። ሳልሳይ ወያነ ትግራይ ናብ ህወሓት ዘቕንዐ ደብዳበ እውን ጽሒፎም። ውድብ ሳልሳይ ወያነ ትግራይ ከም ዝሓበሮ፣ ህዝቢ ትግራይ ካብ ውሽጥን ደገን ገጢምዎ ዘሎ ናይ ህልውና ሓደጋ ንኹልና ደቂ ትግራይ ዘይተኸወለ መሬት ዓደቦ ተወሪሩ ብኣማኢት ኣሽሓት ተመዛበልትን ስዱዳትን ደቂ ትግራይ እናሃለቑ፣ ህዝቢ ትግራይ ሰብኣውን ሕገ መንግስታውን መሰላቱን ብውሽጥን ደገን ኣብ ዓዱ ተሓዲጉ ኣብ ውሽጢ ህልውና ሓደጋ ምህላው ቃልዕ ሓቂ እዩ ብምባል፣ እዚ ናይ ውሽጣውን ደጋውን በደላት ሓደጋ ህልውና ህዝቢ ትግራይ ኣብዝን ኣብትን ኲናት ንምውላዕ ልዕሊ ዓቐን ምኽንያት እኳ እንተሃለወ፣ ብስም ህልውና ህዝቢ ትግራይ ምርግጋእ ተባሂሉ ዝኽፈት ኲናት ውፅኢት ዘይግመት ህልውና ህዝቢ ትግራይ መሊኡ ናብ ጥፍኣት ዘእቱ ተግባር እዩ ብምባል ኮኒኖም። እቲ ነጋሪት ዝጉሰመሉ ዘሎ ኲናት ብባህሪኡ ኣዝዩ ሓደገኛን ናይ ውክልናን ናይ ሓያላን ሃገራት መፈተኒ ሓደሽቲ መሳርሕታት ኲናትን ኣብ ልዕሊ ምዃኑ፣ ሓድሕዳዊ ኲናት ደቂ ብሄረ ትግራይ ዘተኣናግድን ትግራይ ካብ ድኹም ቁመና ኣብ ዘላትሉ እዋን ዝግበር ምዃኑ እዩ ክብል ድማ እዩ ኣተሓሳሲቦም። ቀዳማይ ዋኒን ሳልሳይ ወያነ ትግራይ ህዝባዊ ሕቶታት ትግራይ ብሰላማዊ መንገዲ ንምምላስ ከም ህዝብን ዓድን ናይ ምድርዳር ዓቕሚ ዘዕቢ ዝዓቢ፣ ብሄራዊ ሓድነት ዘምጽእ፣ ኣብዝሓ ሊቅ ትግራይ ዘረዳድእን ህዝባዊ ድሕነት ቅድሚ ውድብን ስልጣንን ዝሰርዕ፣ ህዝብን ዓድን ናይ ምድሓን ስራሕ ዘቐድም ተበግሶ ብሄራዊ ጉባኤ ዕላዊ ገይሩ ክቃለስ ከም ዝጸንሐ ዘዘኻኸረ ኮይኑ፣ ናይ ሕዚ ሓድነት ተጋሩ ከምቲ ኣብ ልዑል ጠርዚ ዝበጽሖ 2013 ዓመተ ምህረት እንተዝኸውን፣ ናይ ምድርዳር ዓቕምና ኣብ ልዑል ብራኸ ሃልዩ ሕቶታት ትግራይ ብዘይ ሞትን ዕንወትን ብሰላማዊ መንገዲ ንምፍታሕ ዓቐብ ከም ዘይኸውን ኩሉ፣ ሕዚ እውን እዚ ዓቕሚ ንምምላስ መቕዘፍትን ዕንወትን ትግራይ ተጋሩ ዘይብሉ እንኮ መፍትሒ ዓቕምታት ትግራይ ዘውሕስ ብሄራዊ ሓድነት ደቂ ትግራይ ክምለስ ምግባር እዩ ክብል ድማ ተሓሳሲቡ ዘሎ። ነዚ ድማ ኣብ መንጎ ፖለቲካዊ ሓይልታት ትግራይ ብዝግበር ዘተን ብሄራዊ ምርዳእን ዝረጋገጽ እንትኸውን፣ እዚ ንኽዕወት ናይ ኩሎም ሓይልታት ተበግሶ ዘድሊ እኳ እንተኾነ፣ ብፍሉይ ድማ ህወሓት ስልጣን ካብ ሓዝኩ፣ ምክልኻል ሓይልታት ትግራይ ካብ ተቖጻጸርኩ፣ ደጋዊ ርክባት ካብ መስረትኩ፣ ዝመጸ ይምጻእ ኢልኩም ኣብ መንጎ ደቂ ትግራይ ዝጽዋዕ ዘሎ ናይ ሓድነት ዘተ በሪ ዓጺኹም ተካይድዎ ኲናት ሕጋውን ታሪኻውን ተሓታትነት ዘስዕብ ኣብ ልዕሊ ምዃኑ፣ ወተሃደራዊ ዓወታት እንተመጸ እውን ፖለቲካዊ ስዕረት ዘስዕብን ብውጽኢቱ ዕንወትን ብርሰትን ትግራይን ተጋሩን ዘምጽእን ብምዃኑ፣ ደው ኢልኩም ሰኺንኩም ደጊምኩም ደጋጊምኩምን ክትርእይዎ ብምትሕስሳብ፣ ብዘይ ዕንወትን ብርሰትን ተጋሩ ህዝባዊ ሕቶታት ትግራይ ንምምላስ ዘኽእል ሓድነትን ዓቕምን ተጋሩ ዘውሕስ ብሄራዊ ጉባኤ ኣብ መንጎ ፖለቲካውያን ሓይልታት ትግራይ ንኽጅመር ዝተዓጽወ በርኹም ክትከፍቱ ሳልሳይ ወያነ ትግራይ ደጊሙ የተሓሳስብ ክብል እዩ ነቲ ነጋሪት ኲናት ደው ይበል፣ ብሄራዊ ጉባኤ ሕዚ ይጀመር ዝብል ድምጹ ኣጋዊሑ ዘሎ። ኣብ ከተማታት ኣዳማ፣ ባህር ዳር፣ ቢሾፍቱን ሸገር ሲቲን ብምልሻታት ኣካላት ጸጥታን ኣብ ልዕሊ መናእሰያት ዝካየድ ዘሎ ሰፊሕ ግፋ ኣዝዩ ኣሰካፊ ደረጃ በጺሑ። ኣብ ከተማ ኣዳማ ዝተገፈፉ መናእሰይ ኣብ መኽዝን ተኣሲሮም ብ20,000 ቅርሺ ከፊሎም ክወጹ ዝተገበረ እኳ እንተሎ፣ ዳርጋ 100 ዝኾኑ መናእሰያት ግን ሕዚ እውን ኣብቲ መኽዝን ተኣጒሮም ይርከቡ። ብተመሳሳሊ ኣብ ከተማ ባህር ዳር ሰፊሕ ግፋ ተኻይዱ እዩ። ኣዴታት ደቀን ኣብ ፖሊስ ጣብያታት ክደልያ ብዙሕ ጽዒረን እየን። ነገር ግን ብዙሓት መናእሰያት ብሲኖትራክ ጽዒኖም ናብ መሰልጠኒ ማእኸል ወሲዶምዎም ኣለዉ። ኣብ ከተማ ቢሾፍቱ ድማ መናእሰያት ካብ ታክስን ባጃጅን ጥራሕ ዘይኮነስ ካብ ቅዳሴ እዋን ካብ ቤተ ክርስቲያን ቀጽሪ ግቢ እውን ከይተረፈ ተገፊፎም እዮም። ከምኡውን ኣብ ከተማ ሸገር ማለት እውን ፉሪ፣ ሰበታ፣ ወለታን ወዘተ ብዙሕ ሽሕ ዝቑጸሩ መናእሰይ ተታሒዞም ኣብ ማእኸል መናእሰያት ተዓጒሮም ወለዲ ደቀን ክደልያ እንከለዋ ይውቅዓን ናይ ገንዘብ ክፍሊት ይሕተታን ከም ዘለዋ ተፈሊጡ። እዚ ትግራይ ሓዊስካ ኣብ ዝተፈላለዩ ከባብታት ሃገር ዝረአ ዘሎ ካብ ሕጊ ወጻኢ ዝኾነ እስራትን ጥሕሰት ሰብኣዊ መሰላትን መሰል ምንቅስቓስ ዜጋታት ብምግዳብ መናእሰያት ስርሖም ሓዲጎም ብስግኣት ኣብ ገዛውቶም ንምሕባእ ተገዲዶም ይርከቡ። መከላከያ ሰራዊት ተማሪኾም። እዞም ኣብ ምስሊ ዝረኣዩ ብፋኖ ዝተማረኹ መከላከያ ሰራዊት ምዃኖም ኣብ ማሕበራዊ ሚድያ ክዘዋወር ዝረኸብናዮ ሓበሬታ የረድእ። ከተያዙ ምርኮኞች፣ የአብይ አህመድ ሰራዊት ምርኮኞች መካከል በከፊል እዚህ ይገኛሉ። በከፊል በተለያየ ቦታ የተቀመጡና ቁስለኞች በሕክምና በእንክብካቤ ስር ይገኛሉ። ከምርኮኞቹ ጋር የተወሰነ ቃለ ምልልስ ከማድረጋችን በፊት በዚህ ምርኮ ላይ፣ በዚህ አውደ ውጊያ ላይ የተሳተፉ የአብይ አህመድ ወታደሮች ክፍለ ጦሮች 62ኛ ክፍለ ጦር፣ 96ኛ ክፍለ ጦርና 34ኛ ክፍለ ጦሮች ነበሩ። አጠገቤ የሚገኝ የሰራዊት አመራር አባል አለ። ራሱን ያስተዋውቅና ውጊያው እንዴት እንደነበረ፣ ስርዓቱ የሚያደርሰውን ግፍና በደል ጨምሮ ይናገራል። ስምህን አስተዋውቅ እስኪ ወንድሜ። እሺ፣ ስሜ አስር አለቃ ታሪኩ ታከለ በቀለ እባላለሁ። አስር አለቃ ታሪኩ ታከለ በቀለ እባላለሁ። የ34ኛ ክፍለ ጦር ጋንታ መሪ ነኝ። ጳጉሜ 1 ላይ ነው ግዳጅ ተሰጥቶን የተነሳ ነው ከአዘዞ። ስለዚህ ያው ሬሽን አድርሱ ነው የተባልነው። ሬሽን ለማድረስ ነው የተነሳ ነው። ስለዚህ አንዳንዴ ያው የሚደረጉ ብዙ ነገሮች አሉ ማለት ይቻላል ከአመራር። እኛ ስንነሳ ከዛ ያው እዚህ አካባቢ ላይ ፋኖ የሚባል ጽንፈኛ ቡድን እንዳለና በቃ እዛ ጋር ህዝቡን እያስጨነቀ ህዝቡን ተጎትቶ ከቤቱ እንደወጣና እኛ ህዝቡን ለመርዳት እንደምንችል ተደርጎ ነው የሚነገረን። ስለዚህ ካለን አማራጭ አንጻር ብዙ አማራጭ የሞከሩ ልጆች አሉ። ትግሉ ምንም ንስርዓት ኣብይ ኣሕመድ ንምምሓው በብኸባቢኦም ክቃለሱ ዝጸንሑ ትሽዓተ ውድባትን ዕጡቓት ሓይልታትን ኢትዮጵያ ጥሙር ሓይሊ ከም ዘቖሙ ተገሊጹ። ትሽዓተ ውድባትን ዕጡቓትን ሓይልታት ኢትዮጵያ ጥምረት ሓይሎች፣ ኣላይድ ፎርስስ፣ ዝተሰመየ ጥሙር ሓይሊ ከም ዘቖሙ እዩ ኣዊጆም። ሓደ ካብ ዝለዓለ ኣባላት መሪሕነት ፋኖ ዝኾነ ዘመነ ካሴ ንጋዜጣ ስዊዝ ኣብ ዝሃቦ ሓበሬታ፣ እዘን ትሽዓተ ውድባትን ዕጡቓት ሓይልታትን ካብ ምብትታን ከድሕናን ህዝብታት በብዘለዎ ብሰላም ክነብሩ ይሰርሓ ከም ዘለዋ ነጺሩ። እዚ ሓድሽ ወታደራውን ፖለቲካውን ጥምረት ንዘመነ ካሴ ካብ ፋኖ ከም ላዕለዋይ ኣዛዚ፣ ንዶክተር ደብረጽዮን ገብረሚካኤል ካብ ህወሓት ከም ዋና ጸሓፊ፣ ብጃልሞሮ ዝፍለጥ መራሒ ኦነግ ኩምሳ ድሪባ ድማ ከም ምክትል ላዕለዋይ ኣዛዚ፣ ኮሎኔል እስማኤል ዑስማን ዓሊ ናይ ኡጉግማ ዓፋር ሓላፊ ፖለቲካዊ ቤት ጽሕፈት፣ ጀነራል ፍስሃ ማንጁስ ከም ላዕለዋይ ወታደራዊ ኣዛዚ፣ ጀነራል ተፈራ ማሞ ከም ምክትል ወታደራዊ ኣዛዚ ኮይኖም ከም ዝተመረጹ ውሽጣዊ ምንጭታት ጠቒሶም። ኤምባሲ ኢትዮጵያ ኣብ ስዑዲ ዓረብ ኣብ መንጎ ዜጋታት ዝግበር ዘሎ ግጭት ኣመልኪቱ መግለጺ ኣውጺኡ። ኤምባሲ ፌደራላዊ ዲሞክራሲያዊ ሪፐብሊክ ኢትዮጵያ ኣብ ስዑዲ ዓረብ ሪያድ ኣብዚ ቅነ ኣብ ማሕበራዊ ሚድያ ኢትዮጵያውያን ነንሕድሕዶም ክተሓራረዱን መጥቃዕቲ ክፍጽሙን ዘርኢ ቪድዮታት ኣመልኪቱ። ነቲ ጉዳይ ብትኹረት ይከታተሎ ምህላውን ምስቶም ዝምልከቶም ኣካላት ብምዃን ናይ ምርመራ ስራሕ ከም ዝጀመረን ኣፍሊጡ። ኣብዚ ቅነ ኣብ ቲክቶክ ላይቭ ሓደ ኢትዮጵያዊ ብኻራ ክሳዱ እናቐንጠብዎ ብቐጥታ ዝተመሓላለፈ ኮይኑ፣ ኣብዚ ኢሰብኣዊ ተግባር ተሳቲፎም ዘለዉ ውልቀ ሰባት ብዘይሕጋዊ መንገዲ ናብ ስዑዲ ዓረብ ዝኣተዉ ምዃኖም እውን ተገሊጹ። እዞም ኣካላት ኣብ በረኻን ገጠራማ ከባብታትን ተሓቢኦም ብብሄርን ጥቕምን ጉጅለታት ብምፍጣር ነንሕድሕዶም ግጭት ክፈጥሩ ከም ዝጸንሑ ተፈሊጡ። ክሳብ ሕዚ ብዝተገበረ ክትትልን ጻዕርን ሓደ ተጠርጣሪ ብፖሊስ ስዑዲ ዓረብ ኣብ ትሕቲ ቁጽጽር ውዒሉ ኣሎ። ብተወሳኺ እቲ ኤምባሲ ነዞም ገበነኛታት ኣብ ትሕቲ ቁጽጽር ንምውዓል ዝሕግዝ ዝኾነ ይኹን ተዛማዲ ሓበሬታ ወይ ድማ ጥቆማ ዘለዎ ወገን ብህጹጽ ንኤምባሲ ከፍልጥ ብኽብሪ ጻውዒት ኣቕሪቡ ኣሎ። ኣብ ግድብ ህዳሴ ኢትዮጵያ ተጠቃምነት ማይ ኣባይን ኢትዮጵያን ግብፅን ንነዊሕ እዋን ጸኒሑ ዘሎ ዘይምርድዳእ ብዲፕሎማስያዊ መንገዲ ንምፍታሕ ኣሜሪካ ዳግማይ ልዝብ ንምጅማር ድሉው ምዃና ላዕለዋይ ኣማኻሪ ፕሬዚደንት ትራምፕ ኣፍሊጡ። ላዕለዋይ ኣማኻሪ ጉዳያት ኣፍሪካ ፕሬዚደንት ትራምፕ ማሱድ ቡሎስ፣ ዋሽንግተን ኣብ መንጎ ኢትዮጵያን ግብፅን ሱዳንን ዘራኽብ ልዝብ ንኽቕጽል ሰለስቲአን ሃገራት ኣብቲ ጉዳይ ዘይተፈትሑ ጸገማተን ንምፍታሕ ቴክኒካዊ ደገፍ ንምግባር ድልውቲ ምዃና ተዛሪቡ። ኣብ መወዳእታ፣ ሩስያውያን መንግስቲ ገንዘቦም ንኲናት ከየውዕሉ ብምስጋእ ቢልዮናት ገንዘቦም ካብ ባንክታት የውፅኡ ኣለዉ። ብዙሓት ሩስያውያን መንግስቲ ሩስያ ንውግእ ዩክሬን ንምምዋል ኢሉ ናይ ውልቀ ገንዘቦምን ንብረቶምን ክጥቀም ይኽእል እዩ ዝብል ስግኣት ስለ ዘለዎም ካብ ባንክታት ብዙሕ ገንዘብ የውፅኡ ኣለዉ። ብመሰረት ጸብጻብ ዘ ኢንዲፐንደንት፣ ሩስያውያን ኣብዘን ዝሓለፋ ክልተ ሰሙናት ወርሒ ነሓሰ ጥራሕ ኣስታት 286 ቢልዮን ሩብል፣ ማለት እውን 2.5 ቢልዮን ፓውንድ ካብ ባንክታት ኣውፂኦም እዮም። ብመሰረት ጸብጻብ ማእኸላይ ባንክ ሩስያ፣ ሩስያውያን ኣብ ወርሒ ሓምለ ኣስታት 605 ሩብል፣ ማለት እውን 5.3 ቢልዮን ፓውንድ፣ ኣብ ወርሒ ሰነ ድማ 379 ቢልዮን ሩብል፣ ማለት እውን 3.32 ቢልዮን ፓውንድ ገንዘብ ኣውፂኦም እዮም። ሩስያውያን መንግስቲ ሩስያ ንኲናት ዝያዳ ገንዘብ እንተ ደኣ ኣድልይዎ፣ ብዘይ ፍቓዶም ካብ ዘዋህለልዎ ሒሳብ ወይ ድማ ናይ ውልቀ ንብረቶም ክወስድ ይኽእል እዩ ዝብል ስክፍታ ኣሕዲሮም ኣለዉ። ብፍላይ ድማ ከምዚ ዓይነት ስጉምቲ ዝወስዱ ዘለዉ ሩስያውያን ምስ ናይ ትግራይ ኩነታት እንትነጻጸር ኣብ ሓንቲ ዓለም ክንደይ ዝኣክል ኣፈላላይ ከም ዘሎ ዘርኢ እዩ ተባሂሉ ኣሎ። ክቡራት ተኸታተልትና፣ ኣብዚ ጉዳይ ዝህልወኩም ዝኾነ ይኹን ዓይነት ርእይቶ ብነጻነት ኣካፍሉና። ስለ ዝተኸታተልኩምና ኣመስጊንና። ሳብስክራይብ ብምግባር ቤተሰብ ኩኑ። ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ። እዚ ኣብ መቐለ ዝተፈጸመ ናይ ድሮን መጥቃዕቲ ኣብ ዝሓለፉ ሒደት ሰሙናት ኣብ ደቡብ ትግራይ ከባቢ ኣላማጣ ተመሳሰልቲ ናይ ድሮን መጥቃዕታት ብምፍጻም ናይ ሰባት ወታደራት ህይወት ምሕላፉ ድሕሪ ምጽብጻቡ ዝተፈጸመ ናይ ኣየር መጥቃዕቲ ምዃኑ ይፍለጥ እዩ። ኣብዚ ቀረባ እዋናት ኣብ መንጎ ፌደራል መንግስቲ ኢትዮጵያን ሓይልታት ትግራይን ኣብ ዶባት ሸረሪና ራያ ዝተወልዐ ናይ ተኹሲ ልውውጥ ሰፊሕ ናይ ውግእ ስግኣታት ኣንጸላልዩ ኣብ ዘለሉ እዋን፣ ኣብዚ ሕዚ እዋን እዩ እዚ ኣብ መቐለ ናይ ድሮን መጥቃዕቲ ተፈጺሙ ዘሎ። ትማሊ እውን ስርዓት ብልጽግና ኣብ ጥቓ መቐለ ኣብ ዝርከብ ከባቢ ዳንዴራ ብናይ ውግእ ነፋሪት ኣንቶኖቭ ተጠቒሙ መጥቃዕቲ ከም ዝፈጸመ ይዝከር እዩ። ነቲ ንኽልተ ዙር ዝተፈጸመ መጥቃዕቲ ንጉሆ ብድሮን ስዒቡ ድማ ድሕሪ ቀትሪ 10 ሰዓት ኣቋጽራ ኢትዮጵያ ሓንቲ ናይ ውግእ ኣንቶኖቭ ኣብ ወረዳ እንደርታ ቁሸት ዳንዴራ ሰለስተ ቆምቡላታት ከም ዝደረበየት ይዝከር እዩ። ሰበስልጣናት ህወሓት ነዚ ኣብ ዝሃብዎ ምላሽ ድማ ወግዓዊ ኹናት ተጀሚሩ ኣሎ ክብሉ ገሊጾም እዮም። ነዚ ስዒቡ ካብ ቢሮ ጉዳያት ኮሙኒኬሽን ትግራይ መግለጺ ዝወፀ ኮይኑ፣ ኣብ ከተማ መቐለ ዝካየድ ዘሎ ናይ ድሮን ደብዳብ እናገደደ ይኸይድ ከም ዘሎን፣ ሕዚ ድማ ብንጹር ናብ መንበሪ ኣባይቲ ተጋሩ ዕላማ ዝገበረ መጥቃዕቲ ይፍጸም ከም ዘሎ ኣረጋጊጹ ኣሎ። እቲ ቢሮ ንመቐለ ንተኸታታሊ ግዜ ብድሮን ተደብዲባ ከም ዘላን፣ ኣብ ክፍለ ከተማ ሓወልቲ ህጻናትን ዓበይትን ቆሲሎም ከም ዘለዉ፣ መንግስቲ ትግራይ ድማ ልዑል ናይ ጥንቃቐ መልእኽቲ ኣዊጁ ከም ዘሎን እዩ ዝገልጽ። ስርዓት ብልጽግና ነቲ ኣብ ልዕሊ ህዝቢ ትግራይ ዝጀመሮ ወፍሪ ጽንተት ብምቕጻል፣ ሎሚ ሓሙስ 14 ነሓሰ 2018 ኣቆጻጽራ ግእዝ ኣብ ከተማ መቐለ ኣብ ክልተ ዝተፈላለዩ ቦታታት ናይ ድሮን መጥቃዕቲ ከም ዝፈጸመ እዩ ቢሮ ኮሙኒኬሽን ትግራይ ዘረጋገጸ። ኣብ ክፍለ ከተማ ሓወልቲ ኣብ ዝርከቡ መንበሪ ኣባይቲ ብዝወደቐ ሚሳይል ህጻናት፣ ዓበይቲ ቆሲሎም ናብ ሆስፒታል ክውሰዱ እንከለዉ፣ ቢሮ ጉዳያት ኮሙኒኬሽን ትግራይ ድማ ተኸታታሊ መጥቃዕቲ ክህሉ ከም ዝኽእል፣ ህዝቢ ድማ ልዑል ጥንቃቐ ክገብር ከም ዝግባእ እዩ ኣጠንቂቑ ዘሎ። እቲ ቢሮ ድሕሪ እቲ መጥቃዕቲ ኣብ ዘውፅኦ ህፁፅ መግለፂ፣ እቲ ጆኖሳይዳዊ ዝበሎ ስርዓት ብልፅግና ሎሚ ረፋድ ኣብ መቐለ ዘካየዶ ደብዳብ ኣብዞም ዝስዕቡ ቦታታት ዘተኮረ ከም ዝኾነ ዝገለፀ ኮይኑ፣ እቲ ቀዳማይ ኣብ ክፍለ ከተማ ሓወልቲ ጣብያ ሞሞና ቀጠና 27 ፍሉይ ሽሙ እንዳ ማርያም ተባሂሉ ኣብ ዝፅዋዕ ከባቢ፣ እቲ መጥቃዕቲ ብቐጥታ ኣብ መንበሪ ኣባይቲ ዝወደቐ ከም ዝኾነን፣ በዚ ድማ ክልተ ዓበይትን ክልተ ህፃናትን ቆሲሎም ሕክምናዊ ሓገዝ ይግበረሎም ከም ዘሎ ኣረጋጊጹ ኣሎ። እቲ ካልኣይ ደብዳብ ድማ ኣብ ከባቢ ኩሓ ዝተፈጸመ ኮይኑ፣ ብኣጋጣሚ ኣብቲ ቦታ ዝበጽሐ ናይ ህይወት ሓደጋ ከም ዘየለ እዩ ኣረጋጊጹ። እዚ መጥቃዕቲ እዚ ስርዓት ብልጽግና ብዓይኒ የብለይን ስኒ የብለይን ንህዝቢ ትግራይ ካብ ምድረ ገጽ ንምጥፋእ ዝሓዞ ውጥን መርኣያ ምዃኑ ድማ እቲ ቢሮ ገሊጹ ኣሎ። እቲ ስርዓት ኣብቲ ዘይመልኦ ጆኖሳይድ ተዋፊሩ ስለ ዘሎ፣ ካብዚ ተበጊሱ ህዝቢ ኣብ ዝገብሮ ዝኾነ ይኹን ምንቅስቓስ ካብ ወታደራዊ ዕላማታት ክርሕቕን ነፍሱ ክሕሉን ድማ ኣተሓሳሲቡ እዩ ዘሎ። ብኻሊእ ዜናና ድማ፣ ወግዓዊ መጸዋዕታ ድምጺ ምሃብ ንውድድር ሚስ ወርልድ። መስርሕ ድምጺ ምሃብ ውድድር ሚስ ወርልድ ብወግዒ ድማ ተጀሚሩ ኣሎ። ንኤርትራ ወኪላ ኣብዚ ብዓለም ለኻዊ መድረኽ ትሳተፍ ዘላ ስኒት ሃብተኣብ ንምድጋፍ ድማ ኩልና ብሓባር ንለዓል። ነፍሲ ወከፍ ድምጽኹም ድማ ንስኒት ናብ ዓወት ንምብጻሕ ድማ ዓብዪ ታራ ኣለዎ። ሓንቲ ፖለቲኮ ዝተባህለት ናይ ኣሜሪካ ማዕከን ዜና ነቲ ንኢትዮጵያ ኒኩለራዊ ፕሮግራማ ክሃንጸላ ምስ መንግስቲ እታ ሃገር ተሰማሚዑ ኣሎ ዝበሃል ሩስያዊ ትካል ሮዛቶም ኣብ ግብጺ ዝሰርሖ ዘሎ መመንጨዊ ሓይሊ ኤሌክትሪክ ዝኾነ ኒኩለራዊ ፕሮግራም ኣልደባ ጉድለታት ከም ዝተረኽበሉ ገሊጻ። ብመሰረት እታ ማዕከን ኣውጺኣቶ ዘላ ሓበሬታ ከኣ፣ በዓል መዚ ኒኩለራዊ ሓይሊ ግብጺ ነቲ ብመንግስቲ ሩስያ ዝውነን ኩባንያ ኒኩለራዊ ጸዓት ሩስያ ሮዛቶም ወቒስዎ ከም ዘሎ እያ ገሊጻ። እታ ጋዜጣ ነዚ ጸብጻብ ዘቕረበት ካብ ቤት ጽሕፈት ተጻሒፉ ዝበለቶ ምስጢራዊ ደብዳበን ካልኦት ናይ ውሽጢ ሰነዳትን ብምጥቃስ እያ። ከም ጸብጻብ እታ ጋዜጣ፣ እቲ ናይ ግብጺ በዓል መዚ ኣብቶም ጌና ዘይተዛዘሙ ኒኩለሳዊ ሪኣክተራት ጉድለት ከም ዝተረኽበን ስርዓተ ድሕነት ኒኩለሳዊ ትካላት ከም ዝተጣሕሰን ብምጥቃስ፣ ነቲ ኩባንያ ከም ዝኸሰሶ ሓቢራ ኣላ። ድሕሪ ምውጻእ እዚ ጸብጻብ፣ እቲ ናይ ግብጺ ተቖጻጻሪ ትካል ኣብ ዝሃቦ መግለጺ፣ እቲ ጸብጻብ ብዛዕባ እቲ መደብ ልክዕን ሚዛናውን ዘይኮነ ምስሊ ከም ዘቕረበ ብምጥቃስ ነጺግዎ ኣሎ። እቲ ህንጸት ኩሉ ኣህጉራዊ መዐቀኒታት ድሕነት ኒኩለሳዊ ትካላት ብዝተኸተለ መንገዲ ይካየድ ኣሎ ክብል እውን እቲ ናይ ግብጺ ተቖጻጻሪ ኣካል ገሊጹ። እቲ ክሲ ዝቐርበሉ ዘሎ ሩስያዊ ሮዛቶም ዝበሃል ትካል ድማ፣ እቲ ኣብቲ ደብዳበ ተጠቒሱ ዘሎ ክሲ ብመሰረት ውዕላዊ ቴክኒካውን ተቖጻጻሪ ኣገባባትን እቲ መደብ ዘይተረጋገጸ ምዃኑ ነዛ ፖለቲኮ እትበሃል ማዕከን ንዘውጸቶ ሓበሬታ ነጺጉ ኣሎ። ብቕትለት ሙሉብርሃን ወልደጊዮርጊስ 23 ዓመት ዝተፈረደሉ ቀዳማይ ተኸሳሲ ያሬድ ገብረስላሴ ብኸመይ ካብ ቤት ህንጸት ክለቅቕ ከም ዝኸኣለ ቢሮ ፍትሒ ክልል ትግራይን ማእኸል ቤት ህንጸት ከተማ መቐለን ብዕሊ መብርሂ ክህቡ ብጥብቂ ተሓቲቱ። ይኾኖ ዝተባህለት ኣብ ምክልኻል ጥቕዓት ደቂ ኣንስትዮ እትነጥፍ ሲቪክ ማሕበር ኣብ ዘውፅኦቶ መግለጺ ከም ዝበለቶ፣ ድሕሪ 3 ዓመት ሎሚ እውን ንዘውድን ንሙሉብርሃንን ንዝክር፣ ንሓዝን፣ ፍትሒ ምሕታትና ንቕጽል ኢላ ኣላ። ንመንግስታዊ ሓላፍነት ክሰርሓሉ ብዝተዋሃቦ መኪና ንዘይምልከቶ ሰብ ኣሕሊፉ ብምሃብ ዝበለቶ ኣቦ ተኸሳሲ ያሬድ ኮሎኔል ገብረስላሴ በላይ ካብ ስልጣኑ ንክለዓል እታ ማሕበር ኣጥቢቓ ጸዊዓ ኣላ። እታ ማሕበር ኣብ መግለጺኣ ዘውዲ ሃፍቱን ከምኣ ዝኣመሰላ ካልኦት ብዱላት ደቂ ኣንስትዮን ፍትሒ ክረኽባ ተጀሚሩ ዘሎ ህዝባዊ ምንቅስቓስ ጻውዒት ፍትሕን ቀጻሊ ክኸውን ንህዝቢ ትግራይ ጻውዒት ኣቕሪባ። ብተዛማዲ ይዛዘም ኣብ ዘሎ 2018 ዓመተ ምህረት ጥራሕ 33 ደቂ ኣንስትዮ ብግፍዒ ከም ዝቐተላ ማሕበር ደቂ ኣንስትዮ ትግራይ ኣፍሊጣ ኣላ። ቀተልቲ ዘውዱ ብነጻ ምልቃቖም ኣብ መራሕቲ ትግራይ ዓብዪ ፖለቲካዊ ኪሳራ ከም ዘስዓበ ጋዜጠኛ TMH ነበር ሃይለ ሚካኤል ገሊጹ። ህዝቢ ክፈትዎን ኣብ ጎኑ ክስለፍን እንተደልዩ ከምዚ ዝበለ ኣገባብ ፍትሒ ዝኽሰተሉ ሰዓት ኣይነበረን ዝብል ሓሳብ ሂቡ ኣሎ። ብኻሊእ ገጽ ድማ ሕቶ ፍትሒ ዘውዲ ሃፍቱ ንፖለቲካዊ ጠላዕ ይውዕል ኣሎ ተባሂሉ። ነቲ ቀተልቲ ዘውዱ ዝተባህሉ ኣካላት ሞት ፍርዲ ዝተፈረደሎም ብነጻ ምስዳዶም እናተፈለጠ ገና ዕልባት ከይረኸበ ናብ ሚድያ ክወጽእ ዘይነበሮ ጉዳይ እዩ ምባሎም ኣዘራራቢ ኣዘራራቢ ገይርዎ ኣሎ። ገይሱ ኢና ናብቲ ናይ ሎማዓንቲ ዓበይቲ ጉዳያት ቅድሚ ምኽያድና፣ ህዝቢ ትግራይ ኣብ ሶሻል ሚድያ ዓብዪ ጉዳይ ኮይኑ ዝቐነየ ዳርጋ 3 ዓመት ይኸውን። ፍርዲ ረኺቡ ተባሂሉ 3 ዓመት ናይ ዘውዱ ሃፍቱ ሶሻል ሚድያ ብምሉእ ረእዮ። To the extent ኣሸንዳ ጸሊም ይግበር። ካብቲ ዝነበረ መፍተው ገሊኡ ናብ ፖለቲካ መሕወሲ ተገሊሉ ዝነበረ እውን ዘውዱ ኣልዒለስ ክሕወስ ግዲ እየ ናብ ዝኾነ እናበለ ዘውዱ ዘውዱ ዝብል ኣሎ። ኣበይ ነርካ 3 ዓመት ትትብሎ ሓንቲ መዓልቲ ሽሙ ኣልዒልዋ ዘይፈልጥ። ከም ናይ ሸቐጥ እውን ይገብርዎ ኣሎ። ናይ ሶሻል ሚድያ ናይ ትግራይ ብድሮን ትቕጥቀጥ ትግራይ፣ ድሮን ትቕጥቀጥ ትግራይ፣ ብላክ ተኸደና ኣሸንዳ ቆልዑ ብላክ ተኸደና፣ ጸሊም ተኸደና። ብድሮን ዝቕጥቀጥ ትግራይ እናተረኣየ፣ መዓልቲ መዓልቲ ዝቕጥቀጥ እናረኣየ፣ ከመይ ገይሮም ፖለቲሳይዝ ዝገብርዎ፣ ከም ብልጽግና፣ ናይ ብልጽግና ቆልዑ ሪሊ ናይ ትግራይ ሓሊኹም ዲኹም ትብሎም፣ ሪሊ ናይ ሰብኣዊ መሰል ተሓለቕቲ ዲኹም ኮይንኩም ትብሎም፣ ነብስና ኩላትና ንፈልጣ። በብዘለናዮ ኮይንና ዝተወሰነ ፍልጠት ዘለና ሰባት ንርድኦ ኢና። እዚ ጉዳይ ብይግባይ ተታሒዙ ከም ዘሎ እውን ዝገለጸ ስታሊን ገብረስላሴ፣ ኣብቲ ጉዳይ ኣወሃህባ ፍርዲ እውን ዝፈልጦ ኣለኒ ዝበሎ ኣካፊሉ ኣሎ። እዩ ዘሎ ይመስለኒ። ደያኑ መቐለ ኣብ ኣኽሱም ጸዊዑ ዝነገሮም እዩ ኣኼባ። ኣቱም ሰባት ኢልዎም፣ እቲ መዝገብ ምንም የብሉን። እቲ መዝገብ ምንም ከም ዘይብሉ ትፈልጡ ኢኹም። እቲ ምርመራ ምንም የብሉን፣ ናይ ገበን ነገር የብሉን፣ ርኢኹምዎ ከለኹም። እንተውፂናዮም ግን ህዝቢ ክበልዐና እዩ፣ መንግስቲ እውን ክኣስረና እዩ ኢሎም። ስየ እዩ ከምኡ ኢልዎም፣ ነቶም ደያኑ፣ ነቶም ኣብኡ ዝነበሩ ደያኑ፣ ነቶም ፍርዲ ዝሃቡ ደያኑ። ህዝቢ ክበልዐና እዩ፣ ኣብቲ መዝገብ ምንም የብሉን፣ ህዝቢ ግን ክበልዐና እዩ እንተወፂኦም፣ መንግስቲ እውን ክኣስረና እዩ። እዚኣ ስየ ሽሙ ይፅውዕ ኣለኹ ኣይበልኩን እየ እንተኢሉ፣ እቶም ኣብኡ ዝነበሩ ደያኑ ከምኡ ኣይበለና እንተኢሎም፣ መረዳእታ ኣለና። መዓት መሰኻኽር ኣሎ፣ ክነምፀሎም ንኽእል ኢና። እዚ ዝነግረካ ኣለኹ፣ እቲ ዘሕዝን ኩነታት ከመይ ነገራት፣ ሕዚ ቤት ፍርዲ ናብ ይግባይ ተባሂሉ ከይዱ ስለ ዘሎ ክሰምዕ ኢና። We hope፣ በቲ በቲ ኢሎም እቶም ዋና ፍትሒ ክህቡ ዝኽእሉ ሰባት፣ ናብ ተሓተቲ ክኾኑ ዝኽእሉ ሰባት ብመረዳእታ፣ ወዲ ጀነራል እየ፣ ወዲ ኮሎኔል እየ፣ ወዲ ፕረዚደንት እየ ዘይብሉ ብመረዳእታ ፍትሒ ክህቡ ከም ዝኽእሉ ተስፋ ንገብር። እዚ እቲ ድምፆም ግን ኣጋጣሚ ኮይኑ ዝደበረና ክነውፅኦ ሓሲብና ነርና። ኣነ ወሲና ነርና፣ ሰባት ናይ ሕጊ ሰባት እውን ኣማኺርና ክነውፅኦ ሓሲብና ነርና። ኣጋጣሚ ግርማይ ማንጁስ ዓሪፉ ምስ ሞተ፣ ደቢሩና። ኣነ ብወገነይ እውን ደቢሩኒ። ማለት መብዛሕትኡ ናብኡታት ናቱ ስለ ዝኾነ፣ እቲ ናቱ ጭካነ ዘርኢ፣ ናቱ ዲክታተርሺፕ፣ እቲ ዝነበረ ሓደ ሓደ ነገራት እውን ምስ ወዲ ወረደ፣ ናይ ወዲ ወረደ ቲም እዩ ኢለካ ነይሩ ሽዑ ዝገብሮ ዝነበረ ሓደ ሓደ ነገር ስለ ዘርኢ፣ በቃ ምዉት ዳርጋ ዘይውቀስ ስለ ዝኾነ፣ ብኡ ብዝብል ብባህልና እውን ኣኽቢርና ኢና። እዚ ከምዚ ኢሉ እናሃለወ ድማ ኣብ መቐለ ተሓሲቡ ዝነበረ ኦፕሬሽን ከም ዝፈሸለ ተገሊጹ። ኣብ ልዕሊ ላዕለዎት መራሕቲ ዝተኣለመ ናይ ቅትለት ውዲት ፈሺሉ እዩ ተባሂሉ ዘሎ። ኣብ ከተማ መቐለ ዝተኻየደ ሃንደበታዊ ናይ ስለያ ጸጥታን ኦፕሬሽን ናይ ስርዓት ብልጽግና ሰለልቲ ዝተባህሉ 10 ውልቀ ሰባት ኣብ ትሕቲ ቁጽጽር ከም ዝወዓሉ እዩ ተሓቢሩ ዘሎ። እቶም ኣብ ትሕቲ ቁጽጽር ዝወዓሉ ሰለልቲ ኣብ ልዕሊ ወታደራውን ፖለቲካውን መራሕቲ ትግራይ ናይ ቅትለት ስጉምቲ ንምውሳድ ኣብ ምድላው ከም ዝነበሩ ካብ ኣካላት ጸጥታ ዝተረኸበ ሚስጥራዊ ሓበሬታ የመላኽት እዩ። ወታደራዊ መራሕቲ ኣብ ልዕሊ ጀነራል ምግበይ ሃይለ፣ ጀነራል ዮሃንስ መዲድን ኮሎኔል ገብረ ገብረጻድቃን ገብረ ዓዴት ዝመሳሰሉ ዋና ዋና ሓለፍቲ ሰራዊት ትግራይ ስጉምቲ ንምውሳድ ተልእኾ ሒዞም ይንቀሳቐሱ ከም ዝነበሩ እዩ ዝተገለጸ። ካብ ፖለቲካውያን መራሕቲ ድማ ዶክተር ደብረጽዮን ገብረሚካኤል ብቐዳማይ ደረጃ ዕላማ ብልጽግና ኦሮሞ ኮይኑ ከም ዘሎ ድማ ተገሊጹ እዩ። ብተመሳሳሊ ካብ ኣካላት ጸጥታ ዝተረኸበ ሓበሬታ ከም ዘመላኽቶ ኣብ ወረዳ እንደርታ ብዝተኻየደ ተመሳሳሊ ናይ ጸጥታ ስርሒት ሰለስተ ናይ ስለያ ኣባላት ኣብ ትሕቲ ቁጽጽር ከም ዝወዓሉ እዩ ዝተገለጸ። እዞም ውልቀ ሰባት ኣብቲ ከባቢ ብድሮንን ብሚግን ነፈርትን ዝተፈጸሙ ደብዳባት ኣብቲ ቦታ ኮይኖም ናይ GPS ሓበሬታ መራሕቲ ከም ዝነበሩ እዩ እቲ ዝተረኸበ ሓበሬታ ኣመላኺቱ ዘሎ። ኣብ ኢትዮጵያ ኣብ መንጎ መንግስቲ ፈደራልን ትግራይን ዘሎ ወጥሪ እናዓረገ ኣብ ዝኸደሉ ዘሎ ግዜ፣ ሰራዊት ፈደራል ብተደጋጋሚ ኣብ ልዕሊ ክልል ትግራይ መጥቃዕትታት ድሮን ክፍጽም ዝጸንሐ ኮይኑ፣ ሎሚ እውን ኣብ ርእሰ ከተማ እቲ ክልል መቐለ ብድሮን መጥቃዕቲ ከም ዝፈጸመን ኣብ ልዕሊ ሰላማውያን ሰባት ድማ ከቢድ ጉድኣት ከም ዝወረደን ተገሊጹ። ኣብ መንጎ መንግስቲ ፈደራልን ህወሓትን ዘሎ ምስሕሓብ ናብ ሓድሽ ምዕራፍ ኲናት ከይሰጋገር ኣብ ዝስግኣሉ ዘሎ እዋን፣ ሎሚ ንግሆ ሓሙስ ኣብ ከተማ መቐለ ተፈጺሙ ብዘሎ ድሮን መጥቃዕቲ ሰላማውያን ሰባት ጉድኣት ወሪድዎም ምህላዉ ብመንገዲ ቴሌቪዥን ትግራይ ኣብ ዝወጸ ሓበሬታ ተገሊጹ። ኣብቲ ወጺኡ ዘሎ ሓበሬታ ድማ፣ እቲ ናይ ሎሚ ኣብ መቐለ ዝተፈጸመ ናይ ድሮን መጥቃዕቲ ኣብ ክልተ ቦታታት ከም ዝተፈጸመ ተገሊጹ ዘሎ ኮይኑ፣ እቲ ሓደ ኣብ ክፍለ ከተማ ሓወልቲ ጣብያ ሞሞና ቀጠና 27 ከባቢ እንዳ ማርያም ኣብ መንበሪ ኣባይቲ ዘጋጠመ ክኸውን እንከሎ፣ እቲ ካልኣይ ድማ ኣብ ከባቢ ኲሓ ከም ዘጋጠመ ተገሊጹ። ኣብቲ ኣብ ከባቢ እንዳ ማርያም ኣብ ልዕሊ መንበሪ ኣባይቲ ከም ዝተፈጸመ ዝተገለጸ ቀዳማይ መጥቃዕቲ ድሮን፣ ክሳብ ሕጂ ተረኺቡ ኣብ ዘሎ ሓበሬታ፣ 13 ሰባት ብኸቢድን ቀሊልን ክቖስሉ እንከለዉ፣ ናብ ሕክምና ኣትዮም ምህላዎም ተገሊጹ። ኣብቲ ቀዳማይ ናይ ድሮን መጥቃዕቲ፣ ብፍላይ እቲ መጥቃዕቲ ኣብ ልዕሊ መንበሪ ኣባይቲ ከም ዝተፈጸመ ናይ ዓይኒ መሰኻኽር ሓቢሮም ዘለዉ ኮይኖም፣ ብሰንኩ ድማ ካብቶም ብፈኲስን ከቢድን ቆሲሎም ዘለዉ ኣዴታትን ህጻናትን ዝርከብዎም ምዃኑ ተሓቢሩ። ብተወሳኺ ናይ ዓይኒ መሰኻኽር ኣብ ልዕሊ መንበሪ ኣባይቲ እውን ከቢድን ቀሊልን ዕንወት በጺሑ ምህላዉ ገሊጾም ኣለዉ። መንግስቲ ፈደራል ኢትዮጵያ ብዛዕባ እቲ ብተደጋጋሚ ኣብ ልዕሊ ትግራይ ዝፍጽሞ ዘሎ መጥቃዕትታት ድሮን ዛጊት መግለጺ ኣየውጽአን ኣሎ። ከም ዝዝከር ቅድሚ ክልተ መዓልታት እውን ካብ መቐለ ኣስታት 12 ኪሎ ሜትር ርሒቓ ኣብ ትርከብ ከተማ ኩሓ ወረዳ እንደርታ ቁሸት ዳንዴራ ተመሳሳሊ መጥቃዕቲ ድሮን ተፈጺሙ ነይሩ እዩ። ኣብቲ ናይ ቅድሚ ትማሊ መጥቃዕቲ ሓደ ሰብ ህይወቱ ክስእን እንከሎ ካልእ ድማ ከም ዝቆሰለ ካብ ምምሕዳር እቲ ከባቢ ዝተረኽበ ሓበሬታ የነጽር። ሰራዊት ኢትዮጵያ ግን ብዛዕባ እዚ ብተኸታታሊ ኣብ ልዕሊ ትግራይ ዝፍጽሞ ዘሎ ናይ ድሮን መጥቃዕትታት ዛጊት ዝሃቦ ዝኾነ መግለጺ የለን። ይኹን እምበር ህወሓት ምስቶም ብሽም ጽምዶ ተላፊንዎም ዘለዉ ሓይልታት ኮይኑ ኣብ ልዕሊ መንግስቲ ፌደራል መጥቃዕቲ ንምኽፋት ይዳሎ ኣሎ ክብል ሰራዊት ኢትዮጵያ ከምኡ ድማ መንግስቲ ኢትዮጵያ ብተደጋጋሚ ክኸስስ ጸኒሑ እዩ። ኣብ ትግራይ ብሰንኪ ዘጋጠመ ሕፅረት ዝናብ ልዕሊ 41 ወረዳታት 250 ጣብያታት ትግራይ ብሓደጋ ድርቂ ከም ዝተወቕዓ ኮሚሽን ኣመራርሓ ስግኣትን ሓደጋን ድልውነት ትግራይ ኣፍሊጡ ኣሎ። እቲ ኮሚሽን ነዚ ዘፍለጠ ኣብ ህሉው ኩነታት ትግራይ ኣጋጢሙ ዘሎ ሓደጋ ድርቂ ኣድሂቡ ንሚድያታት ኣብ ዝሃቦ ጋዜጣዊ መግለጺ እዩ። ኣብ ኮሚሽን ኣመራርሓ ስግኣት ሓደጋ ድልውነት ትግራይ ዳይሬክተር ዳይሬክቶሬት ዝኾነ ኣይተ ገብርሄር ኣረጋዊ ከም ዝበሎ ኣብ ትግራይ ብሰንኪ ሕፅረት ዝናብ ብርክት ዝበሉ ከባብታት ትግራይ ሓደጋ ድርቂ ከም ዘጋጠሞም ገሊጹ ኣሎ። ብፍላይ ድማ እቲ ሓደጋ ድርቂ ኣብ መብዛሕትኦም ዞባታትን ወረዳታትን ትግራይ ከም ዘጋጠመ ዝሓበረ ኣይተ ገብርሄር፣ ይኹን እምበር ቅድሚ ኣዋርሕ ሳይንሳዊ ትንበያ ሜትሮሎጂ ዝተሓገዘ ኣብ ትግራይ ክህሉ ዝኽእል መጠን ዝናብ ከጋጥም ዝኽእል ሕፅረት ዓበይቲ ናይ ግንዛበ ስራሕቲ እናተሰርሐ ከም ዝመፀ፣ ካብዚ ሓሊፉ ድማ በብብርኩ ዝርከቡ መሓውር ሴክተራት ድማ ቅድመ ምድላውን ክትትላትን ክገብሩ ጸኒሖም እዮም ክብል ሓቢሩ ኣሎ። ኣብዚ ዓመት ልዕሊ 80 ሚእታዊ ተሓራሲ መሬት ዘርኢ ተዘሪኡ ከም ዝነበረን ብሰንኪ እቲ ዘጋጠመ ሕፅረት ዝናብ ግና ክበቁል ኣይከኣለን ክብል ሓቢሩ ኣሎ። እቲ ድርቂ ኣብ 41 ወረዳታት 258 ጣብያታት ትግራይ ዘጋጠመ ብሰንኪ ሕፅረት ዝናብ ከም ዝተጠቕዐ ዝገለጸ ኣይተ ገብርሄር፣ ኣብ ዞባ ደቡብ ሽዱሽተ ወረዳታት፣ ደቡብ ምብራቕ ሓሙሽተ ወረዳታት፣ ምብራቕ 11 ወረዳታት፣ ዞባ ማእኸል 16 ወረዳታት በቲ ድርቂ ከም ዝተጠቕዓ ተገሊጹ ኣሎ። ብሰንኪ እቲ ሓደጋ ድርቂ ልዕሊ 3.3 ሚልዮን እንስሳ ንኸቢድ ሕማምን ሓደጋ ሞትን ተቓሊዖም ከም ዝርከባ እውን ኣይተ ገብርሄር ወሲኾም ሓቢሮም ኣለዉ። እንተኾነ እውን ውስን ዝናብ ዝዘነበሎም ከባብታት እውን ምቁራጽ ዝናብ ብምህላው እቶም ዝራእቲ ብስርዓት ዘይዓብይሉ ኩነታት የጋጥም ከም ዘሎ ዝሓበሩ እንትኾኑ፣ ሓረስታይ ድማ ኣብ ስራሕቲ ጠሊ ዕቀባን ካልኦት ናይ ምክልኻል ስራሕቲ ክነጥፍ ከም ዝግባእ ድማ ወሲኾም ጠቒሶም ኣለዉ። ብሓፈሻ ድማ ኣብ ትግራይ ኣጋጢሙ ዘሎ ሓደጋ ድርቂ ኣብ ልዕሊ ሰብን እንስሳን ከቢድ ሓደጋ ኣንጸላልዩ ከም ዘሎ፣ እዚ ድማ ካብኡ ንላዕሊ እቲ ሓደጋ ከይብእስ ኣድላይ ምክልኻል ክግበረሉ በብብርኩ ዝርከቡ ሰብ ሞያን መዳርግቲ ኣካላትን ዕቱብ ስራሕቲ ክሰርሑ ከም ዝግባእ መልእኽቶም ኣሕሊፎም ኣለዉ። ኣብ መወዳእታ ተጋጢሙ ዘሎ ሓደጋ ድርቂ ንምቕናስ ብዘላቕነት እውን ዝሓሸ ስራሕ ንምስራሕ በብብርኩ ዝርከቡ ሰብ ሞያ ይኹኑ ካልኦት መዳርግቲ ኣካላትን ገበርቲ ሰናይትን ኣድላይ ዘበለ ድጋፍ ክገብሩ ጻውዒት ኣቕሪቦም ኣለዉ።